መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እዚ ዘሎ ኩነታት ናይ ኢኮኖሚ መሊሰ ክገልጾ ይደሊ። ኣብ ዝተፈላለየ ቪድዮ ገሊጸዮ እንድየ፣ ግን ሓድሽ ነጥብታት ከኣ ምስኡ ዝኸይድን ድማ ከኣ ምስ ሓደ ሓውና ብዛዕባ እዚ ስለ ዝተዛረብኩ እቲ ኣተሓሳስብኡን ኣተሓሳስባይን ከኣ ክገልጸልኩም ይደሊ። እስኻትኩም ከኣ እንታይ ትብልዎ ነዚ? ከመይ ትሓስቡ? ናትኩም ሓሳብ ከኣ ክፈልጥ ደልየ። ብርከቲ ማይንድሴት ኣብ ዝኾነ ከምዚ ኣገዳሲ እዩ። ኣሎራ፣ ቅድሚ ኩሉ እንታይ ይበሃል ኣሎ ኣብ ጀርመን፣ ኣብ ኤውሮጳ ድማ ከኣኒ እንታይ እንተገበርና ይሓይሽ? ብገንዘብና ኣብ ዓዲ ዘሎ ድዩ ኣብዚ ዘሎ? እንታይ ዓይነት ስትራተጂ እንተ ኣውጺና ይሓይሽ? እስኻትኩም ከኣኒ ካልእ ኣተሓሳስባ ወይ ሓሳብ፣ ኣይዲየርስ እንድሕር ኣለኩም፣ ሓድሽ ሓሳብ እንድሕር ኣለኩም ኣብ ታሕቲ እንተትሓድጉልና ንኹላትና መሃሪ ዝኾነ ደስ ምስ በለኒ። ሶ፣ ብጠቕላላ ሓንቲ ምስላ ኣላ ኣብ ጀርመን፣ "Nur Bares ist Wahres." ብእንግሊዝ እንድሕር ተርጒምካያ፣ "Cash is king." ያ፣ ገንዘብ፣ ጥረ ገንዘብ እዩ ንጉስ ክትብሎ ትኽእል ኢኻ። ያ፣ እቲ ሓቂ ስኒ ገንዘብ ጥራይ እዩ ኣብ ኢድካ ዘሎ እዩ፣ ናይ ቀደም ምስላ ማለት እያ። እዚ ኸዓ ካብ ምንታይ እያ መፅያ እንድሕር ኢልና፣ ቀደም እንድሕር እኹል ገንዘብ ዘይብልካ ኣብ ወረቐት ትፅሕፎ ምሽ ደሓር ክኸፍለካ ኢልካ ትሓድጎ። ከምዚ ኣብ ዓድና ከማን ከምኡ ኣሎ መስለኒ። ኣብ ዝኾነ ኣስቤዛ ትገብር፣ ፀሓፎ ደሓር ክኸፍሎ እየ ትብሎ። ሕጂ ብኸምኡ ከዓኒ መዓስ ከም ዝኸፍለካ ስለ ዘይትፈልጥ ወይ ክኸፍለካ ድዩ ስለ ዘይትፈልጥ፣ "Nur Bares ist Wahres" ናይ ቀደም ምስላ ማለት እያ። ወይ ድማ ሼክ ትህቦ፣ ሼክ ማለት ከዓኒ ኣብ ወረቐት ትፅሕፈሉ፣ እቲኣ ሼክ ከዓኒ ናብ ባንክ ኣብፂሑ፣ እቲ ገንዘብ ናብ ናቱ ኣካውንት ይስሕቦ ማለት እዩ። እቲ ሼክ ግን ናይ ብሓቂ ከሽርፍሉ ድዮም ኣየሽርፍሉን ርግፀኛ ኣይነበረን። ሳምታይምስ እቲ ሰብ እኹል ገንዘብ እንድሕር ኣብቲ ናቱ ኣካውንት ዘይብሉ ኣይህብዎን ነይሮም። ስለዚ "Nur Bares ist Wahres።" ቀንዲ ግን ከምዚ ዝብለኩም ዘለኹ ኣብ ዱኳን ኬድካ ኣብቲ ስእነት ዝነበረ ኣብ ኤውሮጳ ከማን እስከ ፀሓፈለይ እሞ ደሞዘይ ምስ መፀ ክኸፍለካ ኢልካ ትሓድጎ ነይርካ። እዚ ኸዓ ኣብዚ እዋን እዚ ዳርጋ ከምኡ የለን፣ ግን ኣብ ኤውሮጳ ማለት እዩ፣ ግን ካብኡ ዝመፀ እዩ። ሕጂ እዚ ግን "Cash is king" ክንብል ዶ ንኽእል ክሳብ ሕጂ? እስከ ምስዚ ኩሉ ቪድዮታተይ እንድሕራ ርኢኹሞስ ከምኡ ገና ንሓስብ ኣለና ዲና ንሕና ወይ ከመይ እዩ? በርከ እዚ ሓውና ምስቲ ዝተዛረብክዎ ኣተሓሳስብኡ ገና ከምኡ እዩ ዘሎ። እቲ ኣተሓሳስባና ናይ ገንዘብ ግን ብጠቕላላ ክንቅይሮ ኣለና። ምስቲ ጉዳይ ናይ ፖለቲካ፣ ናይ ኩነታት ዓለም፣ ናይ ኢኮኖሚ ዝተፈላለየ ነጥቢ ከዓኒ እዩ ዝወሳኒ። እዚኣ ክብለኩም ይደሊ። ቅድሚ ኩሉ እቲ ናትኩም ኣተሓሳስባ ከዓ ኣብ ከምኡ ፈትሽዎ። ገና ከምኡ ድየ ዝሓስብ ዘለኹ ወይ እዚ ኩነታት ከም ካልእ እዩ ኢልካ ክትሓታ ኣለካ ነብስኻ ማለት እዩ። ካብቲ ቪድዮታት ተበጊስካ ዲኻ ወይ ካብ ካልእ እቲ ሰምዖን ትሪኦን ዘለኻ ኣብ ሜድያ ማለት እዩ። ኦኬ። እዚ ግን ኣባና ጥራይ ኣይኮነን። ሓደ መብዛሕትኦም ጸዓዱ ከማን ገና ከምኡ እዮም ዝሓስቡ ዘለዉ። እዚ ከዓኒ ከዘንግዓና እዩ፣ እዚ ኣተሓሳስባ ይበሃል ኣሎ። ማለት እቲ ሰብ ስኒ ይዝንጋዕ ኣሎ። በርከ ገና ከምኡ እንድሕር ሓሲብካ እቲ ኩነታት ግን ተቐይሩ ኣሎ። ከምዚ ኣብዚ ዘለናዮ እዋን ጽባሕ ንግሆ ከጣዕሰካ ይኽእል እዩ ወይ ያ፣ ዝያዳ ክትከስር ኢኻ ማለት እዩ ብሓጺሩ። ሶ፣ ንኣብነት ዶይቸ ቡንደስባንክ ስታቲስቲክስ ዝገበረቶ ማእኸላዊ ባንክ ናይ ጀርመን ክንደይ ገንዘብ ኣለዎ እዚ ፕራይቨት ሰብ ኣብ ጀርመን እንድሕር ኢልና ክሳብ መወዳእታ 2023 7.7 ቢልዮን ኦይሮ ኬሽ ነይርዎ ወይ ድማ ክሳብ 2024 መወዳእታ 9 ቢልዮን፣ እዚ መወዳእታ ናይ ዝሓለፈ ዓመት ማለት እዩ፣ 9 ቢልዮን ዝበልዎ ማለት እዩ። እዚ ኸማን ክሳብ እቲአን ትሽዓተ ወርሒ እዮም ጸብጺቦምን 9 ቢልዮን በጺሑ ኣሎ። ካብ 2023 ክሳብ 24 ክልተ ወሲኹ ኣሎ ማለት እዩ። 2 ቢልዮን ወሲኹ ኣሎ። እዚ ክንብል ከለና ከዓ ኣየናይ ገንዘብ እዩ እንድሕር ኢልኩምኒ፣ ኣብ ጂሮ ኣካውንት ዘሎ፣ ኣብቲ ኖርማል ኣካውንት ናትካ፣ ኣብ ሴቪንግ ኣካውንት፣ ሽፓርኮንቶ ዘሎ፣ ሼርስ፣ እዚ ኣክስየን ማለት እዩ። ኩሉ ግዜ ይርስዕ ብትግርኛ ሼርስ፣ ኣክስየን ኣብ ታሕቲ ጸሓፉሎም። ነቲኦም ዘይትፈልጥዎ ኢንቨስትመንት ፎንድ፣ ETS and ETC፣ ቨርትፓፒረ፣ ቦንድስ ማለት እዩ። እዚ ሴኩሪቲስ ቦንድስ፣ እዚ ኩሉ ከም ገንዘብ፣ ጥረ ገንዘብ ይቁፀር ኣሎ ማለት እዩ። ከም ኣብ ዝኾነ ግዜ ስኒ እንድሕር ፎንድስ ኣለካ ወይ ሼርስ ኣለካ ከማን ኣብ ዝኾነ ገንዘብ ክትሸጦ ስለ ዝትኽእል ናብ ገንዘብ ክትልውጦ ትኽእል ኢኻ። ኣብቲ ፖርታል ጥራይ እንድሕር ኣሎ ከማን ብኸምኡ እቲ ገምጋም 9 ቢልዮን። ቢልዮን ክንብል ከለና 12 ዜሮ ዘለዎ እዩ። መታን ክርዳኣና እንታይ እዩ እቲ ቢልዮን ከማን፣ 12 ዜሮ ዘለዎ ማለት እዩ። ሶ ሕጂ እንድሕር ኩሉ ፀብፂብና ምስቲ ናይቲ ውልቃዊ ሰብ ጥራይ፣ እዚ ናይቲ ትካላት ኣይኮን፣ ናይ ትካላት ኦፍ ኮርስ ሞር እዩ፣ ግን እዚ ናይ ውልቃዊ ሰብ ጥራይ እዩ፣ ፕራይቨት ፐርሰን። እቲ ናይ ገዛውቲ ከኣማን እኳ ኣዞ ካፒታል ኣሴትስ ማለት እዩ። እዚ ታንጅብል ካፒታል ኣሴትስ፣ ኣንላገቨርሜግን ወይ ድማ ሳኽቨርተ። ሳኽቨርተ ክንብል ከለና ከዓ ኢሞቢልየን፣ ሪል ኤስቴት፣ ገዛውቲ፣ ታንጅብል ጉድስ ማለት እዩ። ሶ ማቴሪያል ኣሴትስ ክትብሎ ትኽእል ኢኻ። እዚ ሕጂ እንድሕር ኩሉ ፀብፂብካዮ ከዓኒ ብገንዘብ 2023 ዝፀብፀብዎ ማለት እዩ፣ ምስቲአን 7.7 ቢልዮን ኩሉ ሙሉእ 20.8 ቢልዮን በፂሑ ኣሎ ማለት እዩ። እዚ ከዓ ቀሊል ሃብቲ ኣይኮነን፣ ናይ ውልቂ ሰብ ማለት እዩ። ኣብ ሓደ ሃገር ከም በዓል ጀርመን፣ ናይ ጀርመን ከም ንኣብነት ናይ ጀርመን ክህበኩም ሕሸኒ፣ በርከ ናይ ካልእ ዝተፈላለየ ሃገር ኢና ዘለና። ኣውሮጳ ወይ እዚ ሜያትስ እንታይ ይብል ኣሎ? ፎን ደር ላይን እንታይ ትብል ኣላ? ላጋርድ እንታይ ትብል ኣላ? እዚኣ ኤውሮፔሽን ፕሬሲደንትን ናይ ፕሬሲደንትን ናይ ዩሮፕ ማለት እያ። ትፈልጥዎ እንትኾኑ ኣብ ዝተፈላለየ ቪድዮ ገሊፀየና ኣለኹ ናተን ከማን። እሳቶም እንታይ እዮም ዝብሉ እንድሕር ኢልና፣ ምዚ ኩሉ ኩነታት ዘለና ሽግር ከም በዓል ጀርመን፣ ከም በዓል ኣውሮጳ፣ እዚ ኩረንሲ ክራይሲስ ዘለና፣ እዚኣ ዩሮ እንዳደኸመት ስለ ትመፅእ ዘላ፣ ከምኡ ከዓኒ እቲኦም ሃገራት እንዳወሓደ ገንዘብ ስለ ዘለዎም፣ ኣዞ ማለት ዕዳታት ስለ ዝበዝሖም ዘሎ፣ ከምኡ ከዓ እቲ ቻሌንጅ ኣብ ፖለቲካ ድዩ ኣብ ዝተፈላለዩ ውግእ ዝሳተፍዎ ዘለዉ ኣብ ሙሉእ ዓለም ክትብሎ ትኽእል ኢኻ። ከም በዓል ኡክራይነ ወፃኢ ካብቲ ሃገሮም ዝሳተፍዎ ዘለዉ ዝያዳ ገንዘብ የጥፍኡ ኣለዉ። እሱ ጥራይ ዘይኮነ ከዓ ኩሉ እቲ ናቶም ሶሻል ዌልፌር፣ ብሕጋዊ እዚ ሓገዝ ይፍቀደልካ፣ እዚ ሓገዝ ይግባኣካ እዩ፣ እዚ ንደቅኻ ይፍቀደልካ እዩ ክትበሃል ከለኻ፣ እቲ ዘእትውዎ ዘለዉ ብቀረፅ ጎደሎ እዩ ካብቲ ዘውፅዎ ዘለዉ ክትብሎ ትኽእል ኢኻ። ስለዚ ካብ መዓልቲ ናብ መዓልቲ ዕዳ እንዳበዝሖም እዩ ዝመፅእ ዘሎ ነቲኦም ዝተፈላለየ ሃገራት። እዚ ከዓ ካብ ሎሚ ንፅባሕ እቲ ሕግታት ክቕይርዎ ይክእሉን እዮም። በርከቲ ሰብ ጠምዩ ክሓድር ኣይክእልን እዩ። ወይ ገዛ ክራይ እንድሕር ይኸፍሉልካ ኣለዉ ስኒ ጠጠኹ ነብሎ ኢና እንድሕር ኢሎምኻ ኣብዚ ዓዲ ዕግርግር ክጅምር እዩ። ስለዚ በቲ ሕጊ ስለ ዝኸዱ ዘለዉ ግን ልዕሊ ዓቕሞም ከዓ ስለ ዝንቀሳቐሱ ዘለዉ እቲ ኢንፍሌሽን እንዳበዝሐ ይመፅእ ኣሎ። እቲ ኢንፍሌሽን ማለት ከዓ እቲ ዋጋ ናይቲ ገንዘብ እንዳበዝሐ ይመፅእ ኣሎ። ከምኡ ከዓኒ ኤነርጂ ክራይሲስ ኣለና። ኤነርጂ ክራይሲስ ክንብል ከለና ከዓ፣ እዚ ነዳዲ ድዩ ገለ ድዩ ብሕልፊ ካብ ኡክራይነ ፀገም ዘሎ፣ ክስታይ ዝያዳ ገንዘብ ነጥፍእ ኣለና ኩላትና። ትካላት ዲና፣ ፕራይቨት ፐርሰን ዲና። ሶ ብሓፈሻዊ፣ ነቲ መንግስቲ ኩሉ ኣታዊ ይጎድሎ ኣሎ። ብርከ፣ በቲ ሰንኪ ኤነርጂ ክራይሲስ ከዓኒ ክንደይ ትካላት ክዓፅዉ ትካሎም ይግደዱ ኣለዉ፣ ወይ ድማ ናብ ካልእ ሃገር እቲ ትካሎም ይኸፍትዎ ኣለዉ። ካብዚ ዓዲ ጠንጢኖሞ ነዚ ዓዲ። ካብዚ ዓዲ ግን ብብዝሒ ትካላት እንድሕር ከይዶም ኣታዊ ብታክስ ዝመፆም ከዓ ጎደሎ እዩ ዝኸውን። ኣሎራ እቲ ሃገር መመሊሱ ይደኪ ኣሎ ማለት እዩ። እቲ ዝበለፀ ትካላት ናብ ካልእ ዓዲ እንድሕር ከይዱ ከም በዓል ቦሽ፣ ከም በዓል ፎቪ፣ ሲመንስ፣ ዝተፈላለያ ኣብ ሜድያ ንሰምዐን፣ እቲአን ብብዝሒ ቀረፅ ዝኸፍላ ዝነበራ እንድሕር ይሃድማ ኣለዋ ናብ ካልእ ሃገር፣ ቀረፅ ናብዚ ዓዲ ዝኣቱ ዘሎ ከዓ ጎደሎ እዩ። ሰባት ከዓ ዝያዳ ስርሖም ዝስእኑ ይርከቡ ኣለዉ። ሰብ ስራሕ እንድሕር ስኢኑ ከዓ መንግስቲ ክቕልቦ ኣለዎ ወይ መንግስቲ ክድግፎ ኣለዎ። ስለዚ እንታይ ይኸውን ኣሎ? እቲ ወፃኢ ናይቲ መንግስቲ መሊሱ ይልዕል ኣሎ። እቲ ኣታዊ ናይ መንግስቲ ቀረጽ ዝቕበሎ ዝነበረ ከዓ ኣጸቢቑ ይጎድል ኣሎ ካብ ወርሒ ናብ ወርሒ ክትብሎ ትኽእል ኢኻ እዚ። ስለዚ እዚ ከዓ ቀስ ኢሉ ኣብቲ ህይወትና ዝረኣየና። ንኣብነት እቲ ቁሑት እንዳኸበረ ይመጽእ ኣሎ። ኣስቤዛ ክንገብር ከለና ቀደም ብ100 ቅርሺ ንረኽቦ ዝነበርና ሎሚ ጎደሎ ኣቑሑት ኢና ንረክብ ብ100 ቅርሺ፣ ወይ ድማ ዝያዳ ክንከፍል ኣለና። ነቲአን ኣቑሑት ቀደም ብ100 ንረኽበን ዝነበርና ልክዕ ክንደአን ክንገዝእ እንድሕር ደሊና ዝያዳ ገንዘብ ክነጥፍእ ኣለና። 150 ድዩ 130 ከከም ኣቑሑት ትገዝኦ ዘለኻ ማለት እዩ። እዚ ኢንፍሌሽን ይበሃል። ስለዚ እቲ መንግስቲ ከዓ ሕጂ ብሰንኪ እዚ ጠንቂ ከዓ እንታይ ይብል ኣሎ? ድማ ሰራሕተኛታት ክወፁ ከለዉ ከዓ እባ እቲ ካብ ዝኾነ ነብሲ ወከፍ ሰራሕተኛ ከማን እኳ ቀረጽ ይኸፍል እዩ። ብዙሕ ቀረጽ ኢኻ ትኸፍል ኣብዚ ዓዲ ከዓ ዳርጋ ልዕሊ 50 ከማን ትኸፍለሉ ግዜ ኣሎ። ደሞዝካ እንድሕር ላዕሊ ኮይኑ፣ ዳርጋ ፍርቁ ክትብሎ ትኽእል ኢኻ። ድማ፣ እንድሕር ክስታይ፣ እንድሕር ዘይተመርዓኻ ውላድ ዘይብልካ ብሕልፊ ብጣዕሚ ብዙሕ ቀረጽ ኢኻ ትኸፍል። እዚ ከዓ ይጎድሎ ኣሎ ነቲ መንግስቲ። እቲኦም ትካላት እንድሕር ከይዶም እቲ ቀረጽ ከዓ ዝእትውዎ ዝነበሩ በቲ ሰራሕተኛ ድዩ በቲ ትካል ይጎድሎ ኣሎ ማለት እዩ። ሕጂ ብዚ ሓድሽ እዋን እዚ ተፈጺሙ ዘሎ ከዓ ብዙሓት ካብቲኦም ክኢላታት ንፉዓት ሰባት ከዓ ነቲ ሃገር ጠጠው ዘብልዎ ዝነበሩ ብሬን ድሬን ይበሃል። ኣብ ካልእ ቪድዮ ገሊፀ ኣለኹ። እዚ ስኒ ኣይዋፅኣናን እዩ፣ እንታይ ገዲስ ንብዚ ክተርፍ ቀጻሊ ክንዲ ዝቐረጽ ዝኸፍል ኢሎም ከዓ ናብ ካልእ ሃገር ዝኸዱ ብዙሓት መንእሰያት ከዓ ኣለዉ። ሕጂ ነቲ በትን በትን ስኒ እቲ መንግስቲ ስኒ መሊሱ ዝያዳ ጸገም ክህልዎ እዩ ማለት እዩ። እቲኦም ክኢላታት ካብዛ ዓዲ ብብዝሒ እንድሕር ከይዶም ከዓ ጽባሕ ንኮ ኣብ ካልእ ትካል ሰሪሖም ከማን ቀረጽ ኣይከፍሉን እዮም። ኣብ ካልእ ሃገር እዮም ዝነብሩ ዘለዉ። ኣቑሑቶም ሸይጦም ድዮም፣ ገዛውቶም ሸይጦም ድዮም፣ whatever ካብዛ ዓዲ ይሃድሙ ኣለዉ። እዚ ከማን ጠጠው ከብልዎ ደልዮም ኣለዉ። ዝተፈላለየ ሕጊ ኣሎ። እዚ ከማን ሓድሽ ዝሓስቦ ዘለዉ። ሕጂ ግን ንዓና ዘገድሰና እንታይ እዩ? ሜርዝ፣ ፎን ደር ላይን፣ ላጋርድ ባዕሎም ዝበልዎ እዩ። ኣነ ዝብሎ ኣይኮንኩን። ሪሰርች ግበርዎ። ንሕና እዚ ኩሉ ሽግር ስኒ ብቐሊሉ ክንፈትሖ ምኸኣልና ጥራይ 10% ነብሲ ወከፍ ገንዘብ ኣቐሚጡ ዘሎስ ካብኡ ብግዴታ ብሕጋዊ እንተወሲድናሉ ካብቲ ገዛኻ ድዩ 10% ብዘየገድስ እቲ ገንዘብን እቲ ጥረ ገንዘብን እዚ ኩሉ እዚአን 20.8 ቢልዮን ዝበልኩን ክሳብ 2023 ብጠቕላላ ንኣብነት ካብኡ ስኒ 10% እንተንወስድ፣ ክንደይ ሓገዝ ምስ ረኸብ፣ ነቲ መንግስትስ ዓብ ሓገዝ ምስ ኮነ ነይሩ ኢሎም ካብ ከምኡ ዝዛረቡ ከዓ እቲ ህዝቢ ወይ እቲ ብሕልፊ እቲ በዓል እቲ ገንዘብ ገንዘቡ ክኣልዮ፣ እንዳኣለዮ ይመጽእ ኣሎ ብዝተፈላለየ መገዲ ማለት እዩ። ኣብ ካልእ ቪድዮታት እዚ ከማን ገሊፀ ኣለኹ። እሱኢታት ክትርእይዎ ፕሌይሊስት ገንዘብ ኢልኩም ፈትሽዎ፣ ኣብኡ ዝተፈላለየ ቪድዮ ኣሎ። ሕጂ እንታይ ማለት እዩ ንዓና እዚ እንድሕር ኢልና፣ ሓደ፣ እንታይ እንተገበርና ይሓይሽ? ንኣብነት ናይ ገዛ ኣብዚ እዋን እዚ ኣነ ኣይምስ ገዛእኹን ኢለ ሓንቲ ነጥቢ ኣብ ካልእ ቪድዮ ከማን ገሊፀ ኣለኹ። እዚኣ ከምዚ ዝብለኩም ዘለኹ እቲ ሕግታት ስለ ዝቕየር ዘሎ ኣምላ ትበሃል ትካል ፈጢሮም ኣለዉ። ናይ ኤውሮጳ ኣብ ፍራንክፈርት ኮይና ትሰርሕ፣ ሓዳሽ ማለት እዩ። ኩሉ እቲ ሃብቲ ናይ ነብሲ ወከፍ ሰብ ኣብ ኤውሮጳ ዝነብር ኣብኡ ክምዝገብ እዩ። ንዕኦም ሽዑ ቀሊል እዩ። ብሕልፊ እቲ ዲጂታል ማኒ እንድሕር መፂኡ ሓንሳብ ጠዊቖም ነብሲ ወከፍ 10%፣ 8%፣ 20% ካብቲ ሃብቲ ናቱ ክኸፍል ኣለዎ ዝብል ሕጊ ከውፅኡ። ንሳቶም ሕጊ እንድሕር ኣውፂኦም ከዓ ሓደ ክትገብር ኣይትኽእልን ኢኻ። በርከ ትሕቲኦም ኢኻ ትነብር። መንግስቲ እዩ ወሳኒ። እቲኦም ዝገዛእና ገዛ ሽጥዎ ከማን ኣይብልን እየ። በርከ ኣብ ገዛ ማለትስኒ ኦልሬዲ ብሕልፊ ተገዚኡ እንድሕር ኮይኑ ሽጥዎ ኣይብልን እየ። ግን ካብ ብሕጂ እንድሕር ክንገዝእ ሓሲብና ኣነ ብናተይ ጥራይ ክዛረብ ዝኽእል ግበሩ ኣይትግበሩ ዘይኮነስ ኣይምስ ገዛእኹን መሊሰ። በርከ፣ ምዚ ኩነታት ኩሉ እንድሕር ርኢኻዮ ኢቭን ብፅቡቕ ዋጋ እንተዝረክብ በርከ ኣብኡታት ከማን ዝተፈላለየ ሕጊ ይቕየር ኣሎ። ኤነርጂ ኤፊሽንሲ ኢሎም ኤነርጂ ብውሕዱ ዝጥቀም ገዛ ጥራይና ንደሊ ዶ? ክንድዚ ክዕረይ ኣለዎ፣ ክንድዚ ከምዚ ዓይነት ሂተር ክትህልው ኣለዋ ዶ? ክንደይ ሕጂ እንድሕር ገዛ ገዚእኻ እቲ ንሂተር ዝኾነካ እቲ ብሕጋዊ ከምዝን ከምዝን ክኸውን ኣለዎ ገዛ ዝብልዎ እንድሕር ዘይብልካ፣ ካበይ ክተምፅኦ ኢኻ? ክሳብ ክንድዚ ዓመት ወይ ክሳብ ክንድዚ ዕለት ከዓ ኩሉ ሬኖቬት ክትገብሮ ኣለካ። ክንድኡ ገንዘብ እንድሕር ዘይብልካስ ኣብ ጥንቂ ኢኻ ትኣትው ዘለኻ ማለት እዩ። በቲ እቲ ክሬዲት ኣለካ፣ ኢሞቢልየን ክሬዲት ገና ትኸፍሎ ኣለኻ እቲ ገዛ፣ በቲ ከዓኒ በቲ ሓድሽ ሕጊ ክትቀያየሮ ዘለካ ኣሎ ኣብቲ ገዛ። ከምኡ ከዓ እቲ ቴክስ ከማን ከብዝሕዎ ይኽእሉ እዮም። ከምኡ ከዓኒ ካብቲ ናቲ ገዛ ሃብቲ ናትካ ከማን ክንድዚ ካብ ሚእቲ ንመንግስቲ እዩ ክብሉካ ክእሉ እዮም። እዚኢታት ኩሉ ድሮ ኣብ ዘረባ ዘሎ እዩ ገሊኡ ሕጊ፣ ገሊኡ ከዓ ድሮ ከምዚ ክኸውን እዩ ዝብልዎ ዘለዎ እዩ። ብዘይ ኣብ ዲቴይልስ ከይኣተና ጠንቂ ክኾነካ ይኽእል እዩ ንዓኻ ማለት እዩ። ብሓፂሩ ብናተይ ርእይቶ ማለት እዩ። እዚ ተረዲኹምኒ? እቲ ናትኩም ውሳነ ናትኩም እንዲ ኩሉ ግዜ ኣፍልጦ ግን እዚኢታት ዝብለኩም ቸክ ግበርዎ እንድሕር ናይ ብሓቂ ገዛ ክትገዝኡ ኮይንኩም። ሶ ግን ኩሉ ግዜ ገዛ ምግዛእ ከዓ ወይ ሳኽቭያት ሪል ኤስቴት ታንጅብል ኣሴትስ ክህልወካ ኣብ ዓለም ከዓ ምስቲ ናትካ ፖርትፎሊዮ ኣገዳሲ እዩ። ኬሽ ጥራይ ዘይኮነስ ኩሉ ግዜ ሳኽቭያት ክህልወካ፣ እዚ ገዛ ምህላውስኒ ወይ መሬት ኩሉ ግዜ ሓደ ካብቲ ኢንቨስት ክትገብረሉ ዘለካ እዩ ዝበሃል። ተረዲኹምኒ? ግን እቲ ከምኡ ክትገብር ከለኻ ከዓ ኣበይ ናይ ዓዲ እየ ዝገብሮ፣ እቲ ሕግታት ከመይ እዩ ዘሎ፣ እቲ ናይ ገንዘብ ኩነታት ከመይ እዩ ዘሎ፣ ቅድሚ ክሳብ 2017 ገለ ቅድሚኡ ዝነበረ ግዜ እቲ ወለድ ብጣዕሚ ታሕቲ እዩ ነይሩ። ብጣዕሚ ፅቡቅ ግዜ እዩ ነይሩ ክትገዝእ። ኦኬ፣ እቲ ዋጋ ናይቲ ገዛ ከዓ ላዕሊ እዩ ነይሩ። ኣብዚ እዋን እዚ ከማን ገና ላዕሊ እዩ ዘሎ። እንድሕር ናይ ብሓቂ ናይ ገዛ ክራይሲስ መፂኡ ከዓ ሃንደበት ክወርድ ይኽእል እዩ። ስለዚ ሎሚ ትኸፍለሉ ምናልባት ፅባሕ ከማን ክትሸጦ ከለኻ ኣይትረኽቦን ትኸውን። ተረዲኹምኒ? ቅድሚ ነዊሕ ዓመታት እንድሕር ገዚእኻ ግን ኦልሬዲ እኹል ወሲኹ ኣሎ ማለት እዩ። ብሕጂ ከማን ክትሸጦ እንድሕር ደሊኻ፣ ተረዲኹምኒ? 2008 10 ሽዑታት እንድሕር ገዚእኻ ወይ ቅድሚኡ ዝነበረ ግዜ፣ ካብ ሽዑ ግዜ ስኒ ክንደይ ወሲኹ ኣሎ። ኣብኡ ከዓኒ it depends ኣበይ ናይ ከባቢ ኣለኻ፣ ኣብ ፍራንክፎርት ዲኻ ዘለኻ ወይ ኣብ ብሬመን ዲኻ ዘለኻ። እቲ መሬት ስኒ ካብ ቦታ ናብ ቦታ ይፈላለዮ። ኦፍ ኮርስ እቲ ኢኮኖሚካል ፓወር ኣብቲ ከባቢ ዘሎ እዩ ወሳኒ። ኣብ በዓል ሚኒክ፣ ፍራንክፎርት፣ ኮልን፣ ሃምቡርግ እንድሕር ኮይኑ ኦፍ ኮርስ እቲ ዋጋ ላዕሊ እዩ፣ ላዕሊ እዩ ከማን ዝያዳ ክትርፍ እቲ ዕድል ካብ ኣብ ጫፍ ጀርመን ኢኮኖሚ ዘይብሉ ቦታ እንድሕር ኣለኻ ንኣብነት ወይ ኣብ ካልእ ሃገር ከማን ከምኡ፣ ተረዲኹምኒ? ኣብ ማእኸል ላንድ እንድሕር ኮይኑ ኦፍ ኮርስ እቲ ዋጋ ገና ላዕሊ እዩ ዘሎ። ክትሸጦ ከማን ኤኒ ታይም ፅቡቅ እዩ። ብዙሕ ክትከስር ስኒ ኣይትኽእልን ኢኻ ማለት እዩ ክትብሎ ትኽእል ኢኻ። ሶ ሕጂ ኣባና ግን ሕጂ ከም ወፃእተኛታት ከም ስደተኛታት ከዓ ኩሉ ግዜ ኣብ ክልተ ዓለም ኢና ንነብር ብሓፂሩ። እሱ ከዓ እቲ ከቢድ ዝገብሮ ናይ ዝኾነ ውሳነ ክትገብር። ኣብዘይ ዓድኻ ኢንቨስት እንድሕር ጌርካ ክፅባሕ ንግሆ እንታይ ጠንቂ ይመፃካ፣ እንታይ ክብሉና ይኾኑ ገለስ ኩሉ ግዜ ኣሎ ከምኡ፣ ተረዲኹምኒ? ብሕልፊ ኢንስቴብል እንድሕር ኮይኑ ከምዚ ሕጂ፣ ተረዲኹምኒ? ብርከቲ ሕጊ ካብ ሎሚ ፅባሕ ክቕየር ይኽእል እዩ ናይ ዝኾነ ሕጊ፣ ተረዲኹምኒ? ሶ ብኸምኡ ከዓኒ ሞር ኬርፉል ኮይና ክንሓስብ ኣለና። ድማ ከዓ ዝያዳ ከዓ ኣብ ሓደ ቦታ ጥራይ ክንጥርንፎ የብልና ነቲ ሃብቲ ዘለና። ኣብ ዝተፈላለየ እንድሕር ጌርና እቲ ሪስክ ናትና ነጉድሎ ማለት እዩ። ከምቲ ዝበልኩም don't put all your eggs in one basket። ኩሉ እንቋቑሖ ናትካ ኣብ ሓደ ጀንቢል ኣይትግበሮ። እንድሕር እቲኣ ጀንቢል ተሰቢራ ኩላተን ፋሕ ይብላ ማለት እዩ። ኣብ ሓደ ጀንቢል እንድሕር ጌርካ፣ ኣብ ዝተፈላለየ እንድሕር ኮይኑ ግን እቲ ሪስክ ከዓ ጎደሎ እዩ። ኩሉ ክተጥፍኦ ክጠፍኣካ ክትብሎ ትኽእል ኢኻ። በርከ እቲ ሕግታት ንሪኦ ኣለና ይቕየር ኣሎ። ድማ ከዓ ንኣብነት ከም ንኣብነት ኣይሲ እዚኦም ኣይስ ዝበሃሉ ICE፣ also ICE ብጀርመን፣ ኣብ ከምኡ ኢልኩም ፈትሽዎ ኣብ ጉግል ትርእይዎ ኣለኹም። ትራምፕ እንታይ ይገብር ኣሎ ብስደተኛታት፣ ገዛ ገዛ ከይዶም ስደተኛታት ክስታይ ይገብርዎም። እዚኦም ኢሚግሬሽን ክስታይ እንዲዮም፣ ናይ ኢሚግሬሽን ኦፊስ እዮም እዚኦም፣ ፖሊስ ናይ ኣይስ ዝበሃሉ። ኣብ ረኣይዎ መዓት ዶኩሜንቴሽን ኣሎ፣ የሻድድዎም ኣለዉ ንስደተኛታት፣ ተረዲኹምኒ? እዚ ሕጂ ተራእዩ ዘይፈልጥ። ቀደም እቲ ክሪሚናል እቲ ሓደገኛ ዝኾነ ስደተኛታት ንዕኦም ካብ ቀደሞም ነይሮም እንዲዮም። ንኣብነት ሕጂ ግን ትራምፕ ንዝኾነ ክንድዚ ን3000 ኣብ መዓልቲ ክጥርዙ ኣለኩም ኢሉ ኣዋጭ ካብ ዝገብር፣ እሳቶም ከዓ ንጥዑይን ንዘይጥዑይን ይለኽፍዎ ማለት እዮም። ድላዮም ይገብርዎ ብሰንኪ ስደተኛታት ምዃንካ ጥራይ፣ ወረቐት ናይ ኣሜሪካ ስለ ዘይብልካ፣ ከም ኢሚግራንት ኣብኡ ስለ ትነብር ዘለኻ። ክንደይ ስካንዳል ንርኢ ኣለና። እዚ ከዓ እንታይ እዩ ዘርእየካ? ሓይሊ ናይቲ መንግስቲ። ቅድሚ ሕጂ ከምኡ ተራእዩ ይፈልጥን እዩ። ተረዲኹምኒ? 900 ገለ እዩ ነይሩ ኣብ ሙሉእ ኣሜሪካ ከባቢ 900 ወይ ጎደሎ ኸማን። ተረዲኹምኒ? ሕጂ ግን ግዴታ ክሳብ 3000 ስደተኛታት ክትጥርዙ ኣለኩም ኣብ መዓልቲ ኣብዚ ዓዲ ዘይፍቀደሎም። እሳቶም ግን ንዘይፍቀደሎ ወይ ገበን ዝሰርሐ ይኮኑ ዘሻድዱ ዘለዉ። ከምዚ ዝረኣናዮ ዝሓለፈ ሰሙን፣ ሓንቲ ኣብ ኪንደርጋርተን ትሰርሕ ወረቐት ኩሉ ዘለዋ ኣብኡ ኸይዶም ጓል ኮሎምቢያ መስክነይቲ ኣብ ቅድሚ እቲኦም ቆለውዕ ኣሻዲዶም ኣውፂኦማ ካብቲ ገዛ። ሕጂ እንታይ እዩ ዘርእየካ? እቲ ሕግታት ስኒ መንግስቲ እዩ ወሳኒ። በቃ ናበይ እዩ ዝኸይድ እቲ ኩነታት ናትና ከም ስደተኛታት እያ። ብዘይገድስ ከማን ናቶም ወረቐት ኣለካ ድዩ ወረቐት የብልካን። ብርከ እቲ ወረቐት ንሕጂ ይሰርሕ ኣሎ፣ እቲ ዝሃቡና ከማን ማለት እቲ ናይ ጀርመን ወረቐት እቲኦም ዘለና ንኣብነት እያ። እንድሕር ፅባሕ ንጎ ግን ከምዝን ከምዝን እዩ እንድሕር ኢሎም ስኒ ኤኒታይም ዝኾነ ክቕየር ይኽእል እዩ። ተረዲእኹምኒ? እዚኣ ጓል ኮሎምቢያ ሕጂ ኩሉ ዶኩመንት ነይርዋ፣ ሙሉእ ዶኩመንት ነይርዋ። ግን ስቲል ክንዲ ገለ ዝኾኑ ወተሃደራት ብሓይሊ ጎቲቶም ካብቲ ስራሓ ኣውፂኦማ። ኣብ ርኢኹሞ ትኾኑ ገና ከማን ኣብ ኩሉ ኣሎ፣ ኣብ ክንደይ ዜና ኣምፂኦሞ ኣለዉ። ሕጂ እቲ ሓይሊ ናይቲ መንግስቲ እዩ ዘርእየና እዚ ማለት እዩ ብሓፂር። ደስቬን ብኸምኡ ከዓ ብኩሉ ሸነኽ ክንሪኦ ኣለና ዝኾነ ንገብሮ ማለት እዩ። ክንፈርሕ ዘይኮናስ፣ ኦኬ፣ ኩሉ ገዛውቲ ወይ ኩሉ ሃብቲ ዘለንስ ገዛውቲ ብጀርመን ጥራይ ክገዝእ የብለይና። ብሓፂሩ እዚኣ መልእኽቲ እያ። እንተ ሓደ ገዚእና፣ ኦኬ፣ ካልእ ግን ኣብ ዓድኻ ዲኻ፣ ኣብ ካልእ ኣፍሪቃ ዲኻ ወይ whatever, you know, so ክትፈላልዮ ኣለካ። ወይ ገሊኡ ከዓ ኣብ ወርቂ ዲኻ ክትፈላልዮ ክትፍትና ኣለካ። So ሕጂ ንኣብነት ገንዘብ እንድሕር ኣለና ሓደ ክንገብሮ ንኽእል፣ ከምዚ ዝበልኩኹም ኣብ ዝተፈላለየ ቪድዮ ናብ ዝተፈላለየ ክነዋፍሮ ሓደ፣ ሓደ ከዓኒ ገንዘብ ኣብ ኤርትራ ከማን እንድሕር ኣለና፣ እሱ ከማን ከምዚ ዝበልክዎ ነዚ ሓውና ገንዘብ፣ ናይ ገንዘብ ንዛረብ ነርና፣ እዚ ሓውና ዝበልኩኹም እንታይ ደኣ ከመይ ገለ ኢለዮ ማለት እዩ። ያ ኣነስ ኣብ ኤርትራ እዩ ዘሎ ናተይ ገንዘብ፣ ወላ ሓደ ኣብዚ ዓዲ እቲ ዘድልየኒ ጥራይ እዩ ዘሎ። ኦኬ፣ ኣብ ኤርትራ እንድሕር ኣሎ ብዩሮ እንድሕር ገይርዎ ከማን ስኒ እንድሕር ዩሮ ፅባሕ ንኮ ዋጋኣ ቶታሊ ሓሲሩ ኢንፍሌሽን፣ ሃይፐር ኢንፍሌሽን መፂኡ፣ እንታይ ማለት እዩ? ዋጋ የብሉን እቲ ገንዘብ ኣብ ባንክ ዘሎ ማለት እዩ። ስለዚ ዝበለፀ እንታይ ክንገብሮ ኣለና? ናብ ገሊኡ ክንሓድጎ ንኽእል ኢና። ኩሉ ኣውፃዮ ኣይብልን እየ ዘለኹ ከማን፣ ግን ናብ ሳኽብያተ ክንቅይሮ፣ ታንጅብል ጉድስ ክንቅይሮ፣ ገዛ ዲና ክንገዝእ ወይ እቲ ገዛ ዘለና ዲና ክንዕርዮ ወይ ማሽናት ዲና ክንገዝእ፣ በቲአን ማሽናት ኣብ ዓዲ ኮይንና ክንሰርሕ ብሕጂ፣ ወይ ድማ ወርቂ ዲና ክንገዝእ ኣብ ዓዲ ዝቕመጥ፣ ብሩር ዲና ክንገዝእ ኣብ ዓዲ ዝቕመጥ። ብርከ ኣብኡ ብሩር ገዚእኻ ወይ ወርቂ ገዚእኻ ከማን ናብዛ ዓዲ ክተምፅኦ ከለኻ እሱኢታት ከማን ክንደይ ክስታይ ኣሎ፣ ረኣይዎ ኣብቲ ክስታይ ካበይ ኣምፂኻዮ፣ ናይ መዓስ እዩ ዝገንዘብ ገለ ዶ፣ እዚኢታት ኩሉ ዶኩመንቴሽን የድልየካ እዩ ብዛ ዓዲ። So ስለዚ እቲ ገንዘብ ኣብ ኤርትራ ዘሎ ከማን ስኒ ሓደ ኣይከውን እዩ ደይ፣ ወላ ሓደ ተቐሙጥ እዩ፣ ከምቲ ዝነበሮ እዩ ዝተርፍ ከዓ ክንብል ኣይንኽእልን ኢና። እቲ ኢንፍሌሽን ስኒ ንኦይሮ እንድሕር ይትንክፎ ኣሎ፣ ንኩሉ እዩ ዝትንክፎ፣ ብዘየገድስ ኣበይ ጌርካ እቲ ገንዘብ። ናብ ዲጂታል እንድሕር ቀይሮሞ ኸኒ እንታይ እዩ ዝኸውን እቲ ገንዘብ ኣብ ኤርትራ ዘሎ? እዚ ሕጂ ኣብዚ እዋን እዚ ክምልሰልኩም ኣይክእልን እየ። ናብ ዲጂታል እንድሕር ተቐይሩ ግን እቲ ፕሮሰስ ናብ ዲጂታል ዝቕይርዎ ከዓ ቀስ ኢሎም እዮም ዝቕይርዎ። ስለዚ እኹል ግዜ ይህልወካ እዩ ንክትቅይሮ። ግን በቲ ሓደ ወገን ከዓ እቲ ዋጋ ናይቲ ገንዘብ ክሳብ ሽዕኡ እንዳጎደለ እዩ ዝመፅእ። ሎሚ ትገዝኣላ ማሽን በዚአን ዘለዋኻስ ዝያዳ ይኾና ካብ ድሕሪ ክንደይ ዓመት ወይ ኣዋርሕ ማለት እዩ። ክሳብ ክንደይ እዩ እቲ ኢንፍሌሽን ክቕልጥፍ ማለት ስኒ? እቲ ኢንፍሌሽን ኣሎ እንዶ ቀጻሊ ሕጂ ከምዚ ንሪኦ ዘለና፣ ግን ክሳብ መዓስ ክውስን ኣለኒ ክትብል ኣይትኽእልን ኢኻ። ጃስት ካብ ብሕጂ በቲ ዘለና ግዜ ወይ ውሳነ ክንጥቀመሉ ኣለና። ሎሚ ፅባሕ ከይበልና ክስታይ ክንሓስበሉ ኣለና፣ ውሳነ ከዓ ክንውስን ኣለና ማለት እዩ። ዝያዳ እንድሕር ተፀቢኻ ዝያዳ ኢንፍሌሽን ይብላዕ ኣሎ፣ ብኢንፍሌሽን ይብላዕ ኣሎ እቲ ገንዘብካ ማለት እዩ። ስለዚ ስኒ እቲ ኣተሓሳስባ እንታይ ተረዲእኒ፣ nur Bares ist Wahres, cash is king። ከምቲ ዝበልኩኹም መጀመርያ ድሓን ኣብ ኤርትራ ስለ ዘሎስ እቲ ኬሽ ሓደ ኣይትንከፍን እዩ። ኦፍ ኮርስ ኣብ ኤርትራ እንድሕር ኣለኹም እቲ ኢንፍሌሽን ይበልዖ እዩ። ስለዚ ኣብኡ ዘሎ ብዝኾነ ስኒ ክንዝርግሖ ኣለና፣ ፋሕ ክነብሎ ኣለና ከምዚ ዝበልኩኹም ማለት እዩ። And ወይ ኣብ ካልእ ሃገራት ኣፍሪቃ ድዩ ወይ ምሻ ኣለኩም ዝተፈላለየ መገዲ ክንፍትን ኣለና ክትብሎ ትኽእል ኢኻ። ንኣብነት ካልእ ሃገራት፣ ኤርትራ ሓደ ግን ካልእ ሃገራት እንድሕር ደሊና ኸማን ክንሓትት ኣለና ብዛዕባ እቲአን ሃገራት። ኣብዚ እዋን እዚ ናምበር 1 ኮይና ዘላ ከም በዓል ናይጄርያ ንኣብነት ብብዝሒ ኸማን ኣብዚ ሓፂር ግዜ ከባቢ 600,000 ደቂ ኣሜሪካውያን ናብ ናይጄርያ ከይዶም ይሰርሑ ኣለዉ። ይገርመኩም፣ እዚ ተራእዩ ይፈልጥ እዩ። ኣብ ዝተፈላለየ ናይ ሃይቴክ ስራሕ እዩ መብዛሕቶም ናይ ኢንፎርማቲክ ናይዚ ኮምፒውተር ዝተምሃሩ ገሊኦም፣ ተራእዩ ይፈልጥ እዩ። ናብ ኣፍሪቃ ክንድዚ ብሓንሳብ ከይዶም ስኒ ንስራሕ ኢሎም ኣብኡ ኣፕላይ ይገብሩ ኣለዉ። ብርከ ናይጄርያ ካብቲአን ቶፕ ቀልጢፈን ዝግቡዛ ኦራ ዝኸስባ ዘለዋ እየን። ግን ምዚ ኩነታት ናይ መወዳእታ ዝሰማዕናዮ ከዓ ኣብ ናይጄርያ ከዓ ክንደይ ሰሓቦ ጉተቶ ብሰንኪ ናይጄርያ ከዓ ኣሎ። በዓል ትራምፕ ነቲኦም ክርስትያን ኢልና ንዕኦም ክነድሕን ካብ እዚኦም ቦኮ ሃራም ምኽንያት ገይሮም እዮም። እሱ ኣይኮነን እቲ ልክዕ ምኽንያት፣ ግን መእተዊ ንባዕሎም ዘይቲ ስለ ዘድልዮም እዩ። ናይጄርያ ሃብታም ስለ ዝኾነት ጠንቂ ክጅምሩ ደልዮም ኣለዉ ይበሃል ኣለዉ። ውግእ ክንጅምር ኢና፣ እቲ መንግስቲ ስኒ ነቲኦም ክርስትያን ኣይሕልዎም እዩ ዘሎ። ብሰንኪ ቦኮ ሃራም እዚኦም ቴሮር ግሩፕ ናይ ናይጄርያ ይሻደዱ ኣለዉ ይብል ኣሎ። ግን ምኽንያት እዩ ከም በዓል ኣብ ኩሉ ዝኣተውዎ ዝደብደብዎ ማለት እዩ። ስለዚ ግን እንተ ከምኡ ኮይኑ ከዓኒ እሱ እዩ ከዓ እቲ ጠንቂ ናይ ኣፍሪቃ ኢንስታቢሊቲ ኣሎ ኣብ መብዛሕትኡ ሃገራት። ስለዚ ዝኾነ ክነዋፍር ከለና ኣብ ኣፍሪቃ ኸማን ውሱን ክኸውን ኣሎ እምበር ኩሉ ኣብ ሓደ ሃገር ክኸውን የብሉን። ድማ ከዓ ክንጥንቀቕ ኣለና ከመይ ኣሎ እቲ ፖለቲካል ሲትዌሽን፣ እቲ ኣብኡ ኸ ከመይ ኣሎ፣ እንታይ ይበሃል ኣሎ ኢልና። ከምዚ ዝበልኩኹም ግን ከባቢ 600,000 ኣሜሪካውያን ኣብዚ ቀረባ ግዜ ኣዋርሕ ብሰንኪ ስራሕ ቀይሮም ኣለዉ። ብርከ ንዕኦም ኣብኡ ክነብሩስ ብጣዕሚ ሕሱር እዩ። ኣብ ኣፍሪቃ ድማ ከዓ እቲ ስራሕ ዝሰርሕዎ ኣብኡ መዓት መሃያ እዮም ዝወሃቡ፣ ብሉፅ ስራሓት እዮም ዝሕዙ። ሕጂ GDP ናይ 10 ቶፕ ኣፍሪካን ካንትሪስ ክነግረኩም እየ። እቲ ናቶም ብሩቶ ኢንላንድስ ፕሮዱክት ወይ GDP ይበሃል፣ ወይ ድማ BIP ብጀርመን። እዚ ከዓ እቲ ሓይሊ ናይቲ ሃገር ዝገልፆ እዩ። ናምበር 1 ሳውት ኣፍሪቃ GDP ናታ ብሚልያርድ US ዶላር 403 እዩ። ኢጅፕት ካልአይቲ፣ ኣልጄርያ ሳልሰይቲ፣ ናይጄርያ ራብዐይቲ። ከም ዝበልኩኹም ድማ እቲ ፖቴንሽል ክትጉብዝ ናይጄርያ ወይ ዝያዳ ክትከውን ላዕሊ እዩ። ማሮኮ ሓሙሸይቲ፣ ሻድሸይቲ ኢትዮጵያ ብ145 GDP፣ US ዶላር ማለት እዩ፣ 145። ኬንያ ሻብዐይቲ፣ ኣንጎላ ሻምነይቲ፣ ኤልፍንባይንኩስት ታሽዐይቲ፣ ታንዛኒያ 10ይቲ። እዚ ከዓ እንታይ ማለት እዩ ብሓፂሩ? ንኣብነት ይፈልጥ እየ ኣብዚ ጎረባብቲ ኣለዉ ኣብ ኤልፍንባይንኩስት ገዛ ገዚኦም ዓሚ ድዮም ቅድሚ ዓሚ ገዚኦሞ፣ ሕጂ ግን እቲ ዋግኡ ላዕሊ እዩ። ሕጂ መሬት እንድሕር ኣለካ ንኣብነት ብዘየገድስ ኣበይ ከምዚ እንድሕር ርኢኻ ኤኒ ታይም ከዓ ናብ ገንዘብ ክትልውጦ ትኽእል ኢኻ። ንግዚኡ 2 3 ዓመት ትገዝኦ፣ ሽዑኡ ብሕልፊ እቲ ዋጋ እንዳወሰኸ ክመፅእ ከሎ ትሸጦ። ግን ኣብ ከምዚ ሃገራት ክትዋፍር ከለኻ ከዓኒ ናይ ብሓቂ ተኣምኖ ሰብ የድልየካ እዩ። በርከ ትፈልጥዎ ኢኹም ናይ ኣፍሪቃ ከዓ ኮራፕሽን ኣሎ፣ ብጉቦ ዝሰርሑ ብዙሓት ኣለዉ፣ ኢንስታቢሊቲ ኣሎ፣ እቲ ፔፐር ወርክ ከመይ እዩ፣ ኣብኡ ወዲ ዓዲ ጥዑይ የድልየካ እዩ ዝነግረካ ወይ ዝሕግዘካ። ብርከ ብዙሓት ከማን ብሕልፊ ኣፍሪቃ ስኒ ከምቲ ቀልጢፍካ ክትከስብ ትኽእል፣ ቀልጢፍካ ከዓ ክትከስር ትኽእል ኢኻ። ብሕልፊ እንድሕር ዘይትፈልጦ ኮንካ እቲ ኩነታት እንታይ እንታይ ክተማልእ ኣለካ፣ ናይ ብሓቂ ኸ እቲኣ መሬት ክሸጡልካ ከለዉ ብሽምካ ድያ ናትካ ድያ፣ እዚኢታት ከዓ ሞር ክስታይ የድልየካ እዩ፣ ክጥንቀቕ ኣለካ። ግን ኣብ ኩሉ ሃገር ከዓ ነናቱ ሕጊ ኣለዎ። ኣብ ከምኡ ከዓ እቲኦም ተመክሮ ዘለና ኣብ ዝተፈላለየ ሃገር ነንሕድና እንተንማኸር ፅቡቕ ነይሩ። ብርከ እስኻ በይንኻ ኩሉ ሪሰርች ኣብ ክንዲ ትገብሮ ካልኦት ኦልሬዲ ብኡ ዝሓለፉ፣ ናይ ጀርመን ኣነ ሕጂ ኩሉ ክነግረካ ምኽኣልኩ፣ ግን ብቐሊሉ ብሓፂሩ ትረዲኻኒ። ናይ ሩዋንዳ ድዩ ናይ ሱድ ኣፍሪቃ ድዩ ናይ ኣልጀርያ ግን ወላ ሓደ ክብለካ ኣይክእልን እየ። እንታይ እንታይ ክተማልእ ኣለካ፣ ናበየናይ ኦፊስ ክትከይድ ኣለካ፣ ሓደ ክብለካ ኣይክእልን እየ። እንታይ ክትጥንቀቕ ኣለካ፣ ከም በዓል ሩዋንዳ ከማን እሳተን ከማን ፅቡቕ ስታይ ኣብዚ ሊስታ የለዋን። ግን ካልኦት እዚአን ሕጂ ኣብቲ ቶፕ 10 እንዲለየን፣ ግን ኣብዚ ሊስታ ዘየለዋ ከማን ክንደይ ሃገራት ኣለዋ። ፅቡቕ ክስታይ ዕድል ዘለካ ገንዘብካ ክተባዝሖ ትኽእል። ኣብኡ መሬት ዲኻ ወይ ገዛ ዲኻ ገዚእኻ፣ መሬት ጥራይ እንድሕር ገዚእኻ ከማን እንድሕር ገዛ ክሳብ ክንድኡ ኢንቨስት ክትገብር ዘይደለኻ ድሕሪ ክንደይ ዓመት ትሸጦ። ሕጂ እቲ ኣገዳሲ ኣብዚ እዋን እዚ እንታይ እዩ? እቲ ዝበለፀ ግዜ ከማን ገንዘብካ ክተባዝሖ ትኽእል እዩ። እቲ ግዜ ከዓኒ ብብዝሒ ገንዘብካ ክትከስር ትኽእል እዩ። እቲ ኢንስታቢሊቲ ኣብ ዓለም ስለ ዘሎ፣ ከምኡ ግን ከዓ ብዙሕ ዕድላት ኣሎ ክተባዝሓሉ ትኽእል። ስለዚ ንዓና ኣብ ከምዚ እንታይ ምስ ሓገዘና፣ ከምዚ ግሩፕ ጌርካ ድዩ ነንሕድካ ዝተዓወድካሉ ንኻልእ ክትነግር፣ ነንሕድካ ክትተሓጋገዝ። ብርከ ብውሑድ ገንዘብ ኢኻ ከማን ብሕልፊ ኣብ ኣፍሪቃ ብገሊኡ ሃገራት ብጣዕሚ ብውሑድ ኢኻ ትገዝእ። ስለዚስ እንድሕር ከምዚ ኣብዚ ዓዲ ይኮነን፣ ኣብዚ ኣሽሓት እዩ ዘድልየካ ንሓንቲ ክልተ ስታንሳ ዘለዎ ገዛ ከማን ተረዲኹምኒ። ብሕልፊ ብከተማ እንድሕር ኮይኑ ክንደይ ክሬዲት እዩ ዘድልየካ። ኣብኡ ግን ብ5,000፣ 10,000 ኦልሬዲ ክንደይ ክትረክብ ትኽእል ኢኻ። ሶ ፅባሕ ንኮ ከዓ ብ20,000 እንድሕር ሸጥካያስ ወይ ብ30,000 እንድሕር ሸጥካያ፣ ብሕልፊ ኣብዚ ብዓብዩ ኢኮኖሚካል ፓወር ዘለዎ ሃገራት ወይ ትፅቢት፣ ሕጂ ንኣብነት ናይ ሩዋንዳ ይፈልጥ እየ። ብዙሓት ካብ ኣሜሪካ ኤርትራውያን፣ ካብ ጀርመን፣ ካብ ዝተፈላለያ ስደት ዘለናዮ ቦታ ኣብ ሩዋንዳ ዝገዝኡ ኣለዉ። ኣንጎላ ከምኡ ይፈልጥ እየ። ኣለዋ ገሊአን ሃገር ብብዝሒ ዘለናዮ፣ ንስኻትኩም ብዝያዳ ትፈልጥዎ። ቡሩንዲ መስለኒ ከማን እንድሕር ዘይተጋገኹ። ግን ድሓን ኣብ ታሕቲ እስከ ፀሓፉለይ እንታይ ሃገራት ኣለዋ ኤርትራውያን ብብዝሒ ኢንቨስት ዝገብሩ ዘለዉ። And of course ኡጋንዳ ከዓ ካልኣይቲ ሃገርና ኮይና ዘላ። ሱዳን እያ ነይራ ቅድሚ ሕጂ፣ ሕጂ ከዓ ኡጋንዳ ብብዝሒ ዘለዎ ሰብ። ግን ኣብኡ ከማን እቲ ፕሬሲደንት ክቕየር ይበሃል ኣሎ። ኣንጻር ስደተኛታት እዩ ዝኸውን እቲ ዝመጽእ ዘሎ ፕሬሲደንት ከዓ ይበሃል ኣሎ። እሱ ከማን ያ ንባዕሉ ሓደጋ እዩ። እንታይ ማለት ሪስክ እዩ ክትብሎ ትኽእል ኢኻ። ግን ንሕና ኸ ከም ኮሚኒቲ እንታይ ንገብር ኣለና ኣብኡ? ስለምንታይ እዮም ክንዚ ዝጸልኡና ዘለዉ? ስለምንታይ ኢና ኢንክሉድ ዘይንገብሮም እቲኦም ኣብኡ ዘለዉ? ስለምንታይ ኢና ከምዚ ኣሮጋንት ኮይና ኣብኡ? ማለት ሽምና ኣብኡ ኣብ ቲክቶክ ድዩ ኣብዚ ሶሻል ሚድያ ብዛዕባና ክንሰምዕ ከለና ከምዚ ትዕቢተኛታት ጥራይ ከም ዝኾንና እዮም ዝገልጹና። ከምዚ ንዕቐት ዘለና ኣብ ጸለምቲ ኣብ ዓዶም እንዳነበርና ሱፔሪዮሪቲ ከም ዝስምዓና። እዚ ከማን ሓቂ ሓይሽ ብጣዕሚ ብጣዕሚ እንድዒ ደስ ዘይብል እዩ። ከምኡታት ቪድዮ ክርኢ ከለኹ በቃ የሕፍረካ። ኣብዘይ ዓድኻ ከዓ ካብ ኩሉ እዚ ኩሉ ዓቂቦምና ከለዉ ከዓ ምሽ ኣለኩም። ሶ ንሕና ከም ኮሚኒቲ ከማን ምናልባት ካብ ኡጋንዳ እንድሕር ትሰምዑኒ ኣለኹም ሞ ኢንክሉድ ክንገብሮም ኣለና። ማሕበር እንድሕር ኣለና ሞ ኢንቫይት ክንገብሮም ኣለና። ኣብ ዓዶም እንዳነበርካስኒ ነቲ ሃገር ከ እንታይ፣ ነቲኦም ድኻታት ከ እንታይ ተገበርካ? ብሽም ኤርትራውያን፣ ብሽም ክስታይ፣ ብርከ እቲ እሳቶም እንድሕር ጸሊኦምና ስኒ ጽባሕ ንኮስ ኣይጥዕመናን እዩ፣ ዝገደደ እዩ። እዚ ኩሉ ህዝቢ ኸ ናበይ ክኸይድ እዩ ሽዑ? እቲ ትኸስሮ ድሓር ይበዝሕ ካብ ብሕጂ ንዕኦም ከማን ብሜላ ጌርካ እንተሒዝካዮም። ብሕልፊ ኣብ ከምዚ ድኻ ዓዲ ስኒ ብቐሊሉ ነቲ ሰብ ክትሕጉሶ ትኽእል ኢኻ፣ ብውሑድ ማለት እዩ። ነቲ ዕቑባ ዝህበካ ዘሎ ኢልካ ከማን፣ ተረዲእኩምኒ? እቲ ሕግታት ከዓ ከም ናይ ኤውሮጳ ኣይኮነን። ኣብ ኤውሮጳ ከማን ተጸሊእና ኣለና ብሰንኪ ንሕና ጥራይ ዘይኮናስ ብጠቕላላ ስደተኛ ስለ ንባዕሎም ዘይጠዓሞም ቀዳማይ ፒክ ዝገብርዎ ገበነኛ ወይ ገበን ጥራይ ዝገበረ ዘይኮነስ ነብሲ ወከፍ ስደተኛ ካብ ሃብቶም ዝወስድ ዘሎ እዩ ዝስምዖም። ሶ እዚ ከዓ እቲ ሓደገኛ ዝኾነ ክብሎ ይኽእል። ስለዚ ኣብ ኡጋንዳ በዓል ኬንያ፣ ኣብ ኬንያ ንባዕለይ ርእየዮ ኣለኹ፣ ብጣዕሚ I don't know፣ ደስ ኣይብልን እዩ እቲ ኣቀራርባና፣ ኣረኣእያና፣ ስእሊ ናትና ኣብኦም ንገብር፣ ከምዚ ንፀርፎም፣ ንዛረቦ ብዛዕባኦም፣ ፅባቐ ጥራይ ኮነን ዘንብረካ፣ ተረዲእኹምኒ? ፅባቐ ከዓኒ ባዕልኻ ዝመረፅካዮ ኣይኮነን። ብከምኡ ንሰብ ክትዛረቦ ግን በቲ መልክዑ ዶ ገለ፣ it's, I don't know, shame እዩ፣ ዓብ ሸም እዩ። ከምዚ ነቲ ኣጓል ዝገበርናይ ኣብዚ ዝተዛረበት ክሳብ ክንዲ እዚ ክትሸዳ ስለ ያ ኦኬ ተጋግያ እንድያ ከምኡ ክትብል ኣይነበረን ንሳ ከማን ንባዕላ። ግን ንዓና እዩ ሱቕ ምባል ግን ዝያዳ ምሰኹርዓና ነይሩ። ሱቕ ተዛሪባ ሱቕ እንተዝብል ሰብ ሞር ኩርዓት ምኾንና ነርና። ፐርከ ሽዑኡ እሳ ከማን እንታይ ዓይነት ጌጋ ከም ዝተዛረበት ምስ ተረድኣ ነይሩ። ከምዚ ግን ስቕ ኢልካ እስኺ ህበይ ክዶ፣ እስኺ ከምዚ ክዶ፣ ድማ ከዓ ሰብ የተርጉሙላ፣ ንገሊኦም ክፉእ ኮመንት ሓድጉሎም ኣብኡ። እስኻ ኣብ ኤውሮጳ ኮንካ ክፉእ ኮመንት ንወዲ ዓዱ እንድሕር ሓዲግካ፣ ጽባሕ ንግሆ ንደቂ ዓድኻ ኢኻ ትህርም፣ ንደቂ ዓድኻ ኢኻ ክተቐጥቅጥ። በርከ ጽልኢ ክሕድሩ እዮም፣ ጽልኢ፣ ቅንኢ፣ ገለ ከዓ እቲ ዝኸፍአ እዩ ኣብ መንጎ ሓደ ሕብረተሰብ ጠንቂ ከምጽእ ዝኽእል። ብሰንኪ ንዓኻ ኣብ ኤውሮጳ ኮመንት ዝፀሓፍኩምሉ ብብዝሒ ንሓደ ሓውኻ እንድሕር ቀቲሉ እንታይ ይዓብሰልካ ንዓኻ? ኡይ ክትብል ሽዑ። ስለምንታይ ካብ መጀመርያ ሱቕ ዘይንብል፣ ዘይንእርነብ እዩ እቲ ናትና? I don't know፣ ኣነ እንታይ ይርዳእኒ መሲልኩም? እቲ ናትና ኩነታት ኣብዚ ዓድና ምዃንና ስኒ ኣይርዳእናን እዩ። ሳምታይምስ ትዕቢት ኣለና። ይቕሬታ፣ ምዚ ቪድዮ ይከይድ እንድዩ፣ ናይ ኢንቨስትመንት እንድዩ፣ ግን ሓደ ከማን ሓደ ኣካል ካብኡ እዩ። ከመይ ገይሩ ክጥዕመና እንድሕር ክንድዚ ትዕቢት ሒዝና፣ ተረዲኹምኒ? ከምኡ ከዓ እዚ ክሲ፣ ኣነ ክኸሰኪ እየ ዶ፣ ኣነ ክስሕበኪ እየ ዶ፣ ኣነ ክጎድተኪ እየ? ብመሰረታዊ እቲ ሰብ ዝተጋገየ ተጋግዩ እንድዩ። እቲ ክሲ ግን እንታይ ከምፃልና እዩ? ዝገደደ እዩ ዘምፃልና በሉ። ምሽ ንሓንቲ ሰብ ክፉእ ተዛሪባ ኢልና ክንድዚ ንኸሳ ኣለና፣ ክንድዚ ገንዘብ ነጥፍእ ኣለና። ኣብ ካልእ ቪድዮ ገሊፀ ኣለኹ እያ። እቲ ገንዘብ ኣብኡ ነጥፍኦ ኣብ ካልእ እንተነዋፍሮ ምስ ሓሸና፣ ንሽም ኩላትና ኢና ነፅልእ ዘለና። መሊስና እቲ ኩነታት ናትና ነካፍኦ ኣለና። ነዚኣ ሓንቲ ሰብ ክነመኽርክኽ ኢልና ንኩላትና ክንምርከኽ ኢና። ስለምንታይ? እቲ ሽምና ኣብ ወፃኢ ዘለና ኣግሬሲቭ፣ ስትሬስ ዘለና ሰብ፣ በቃ፣ ጠባይ ዘይብልና። በርከ እሳ ናትና እያ፣ እቲኣ ትፀርፍ ዘላ፣ እቲኣ ጌጋ ትገብር ዘላ ከማን። እሳቶም ግን ንዓኣ ጥራይ ይኩን ዝርእይዎ። እሳቶም ብሰንኪ ንዓኣ ሽም ኩላትና እዩ ዝጠፍእ ዘሎ። ንሕና ከሰስቲ ከለና፣ እስኻ ቅኑዕ ኢኻ፣ እስኻ ኣይቅኑዕን ኢኻ፣ ኣይፈላልዩናን እዮም ፃዓዱ። ፕሊዝ፣ ኣነ ኣብዚ እየ ዓብየ። ፃዓዱ ሞር ካብ ሓበሻ ይፈልጥ። ንኩላትና እዮም ዝንዕቑና። ብኸምኡ ከዓ ኣነ እዚ ከምዚ ክስታት ዓብ ዓብ ጌጋ እንድዩ ተገይሩ፣ ዴፊኒትሊ ብጣዕሚ ዘሕዝን፣ ብቆለውዕ ብገለ it's unbelievable። በቃ ክትኣምኖ ከማን ክትሰምዖ የሕምመካ፣ የንብዓካ። ይርድኣኒ እዩ ንብዓት ናይ ኣዴታት ከማን ከምኡ ዝሓልፋ ዘለዋ። ናይ ግድን ክትክሰስ ክሪኣ ዝደልያ። ግን ወላ ሓደ ኣይዓብሰልናን እዩ። ንምሸቱ ስኒ መውደቂ ኩላትና ኣሕዋተይ። ፕሊዝ፣ ትማሊ ከማን ዝሕልፍ ክብል ከለኹ ዝኾነት ቪድዮ ከምኡ ርኤ፣ ስቁ ንበል እስከ በጃኹም። በቃ እቲአን ከምኡ ዝገብራ ኢግኖር ንግበረን። ኢግኖር እንድሕር ጌርናዮ ከዓ እቲ ዝበለፀ መቕፃዕቲ እዩ። ባዕልና ፍላዋ ንሰደለን ኣለና። ጉጅለ ኮይና፣ እቲኣ ሓንቲ ነቲኣ ግሩፕ ሓንቲ በቃ ከም ህበያት፣ በቃ ሶሪ እያ፣ ማለት እንስሳ እዮም ከምኡ ዝገብሩ። ገሊኦም ምስቲኣ ዝተጋገየት፣ ገሊኦም ምስቲኣ ቅኑዕ ዝተዛረበት። ግን I don't know፣ እንድዒ ካልእ ጉዳይ ከዓ እንታይ ኣሎ? እዚኣ ከማን መሊሰ ክደግመልኩም። እስኻ ንዓኣ ክትከሳ ከለኻ ከዓ እሳ ሱቕ ክትብል ከይመስለካ፣ ዝኸፍአ ምስጢርካ ክተውፃልካ እያ። እስኻ ከዓ መሊስካ ግዳይ ክትከውን ኢኻ። ኣብ መወዳእታ ሽዑ ኩላትካ ሓደ ኢኻ ኣብ ቅድሚ ሕጊ፣ ዓይኒ ብዓይኒ ስኒ ብስኒ እንድሕር ኮይኑ፣ እሳ ከማን ኣይትስእነልካን እያ። ናትካ ክፉእ ቪድዮ ቅድሚ ሕጂ ዝተዛረብካዮ ወይ ዝገበርካዮ ዘይሕጋዊ ናትካ ትፈልጥ ገለ መለ። ፕሊዝ፣ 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 ይሕዋተይ። እዚኣ መሊሰ ኣብ ካልእ ቪድዮ ገሊፀያ እንደ፣ ግን ኣገዳሲ ስለ ዘሕምመኒ፣ ስለዚ ክሪኦ ከለኹስ የሰንብደኒ። እንታይ ኢና ንገብር ዘለና? ፎርዋርድ እንታይ እቲ ግዜ ናብ ካልእ ዘይንጥቀመሉ? እቲ ጠበቓ ጥራይ እዩ ዝኸስብ። በቃ ካብዚ ኩሉ ጠበቓ ክኸስብ እዩ። እስኻ ከም ሕብረተሰብ ግን ግዳይ ክትከውን ኢኻ። ክልቴኻ ከዓ ግዳይ ክትከውን ኢኻ። እዚኣ ከዓ ፍለጥዋ። ክልተ ጠበቓ ግን ክኸስቡ እዮም። እቲ መንግስቲ ከዓ ክትከፍሎ ኢኻ እኳ። ገሪስትኮስትና ኣሎ፣ ናይ ጠበቓ ጥራይ ዘይኮነስ ድሓር ከማን ኣብ ቤት ፍርዲ ገለ እንድሕር በፂሕካ ከማን ነቲ ቤት ፍርዲ ከማን ክትከፍሎ ኣለካ። ሓደኻ ክትከፍሎ ኢኻ ወይ ክልቴኻ ክትከፍሎ ኢኻ። እዚ ኩሉ ስትረስ ከን፣ እዚ ኩሉ ደብዳቤ ከን፣ እቲ ግዜኻ ንደቅኻን ንገለኻን ንነብስኻን ንትምህርትኻን ንድላይካን ዘይትጥቀመሉ፣ ንዕረፍትኻን እንታይ ኣምፅኦ እዚ ኩሉ ሰሓቦ ጉተቶ? ሶ እዚ ከማን ምዚ ኩነታት ዝኸይድ እዩ። ፐርከ ኤውሮጳ ከም ቀደም ኣይኮነትን። ቅጭ ኣምፂና ኣሎም ኣለና፣ መሊስና ከዓ ቅጭ ክነምፃሎም ኢና። ሰሓቦ ኩተቶ እንድሕር በዚሑ፣ ብፖለቲካ ድዩ፣ ኣብ መንጎ ሓዳር ድዩ፣ ኣብ መንጎ መሓዙት ድዩ፣ ኣብ መንጎ ሶሻል ሚድያ ድዩ፣ I don't know። ኣነ በጃኹም ኣይድግፎን እየ። ኣብ ታሕቲ እስከ ፀሓፉለይ ናተይ ኣተሓሳስባ እንተለኩም። እንተ ከምኡ ኮይኑ ኣነ ጥራይ እየ ዘለኹ ማለት እዩ፣ ብዚ ሕብረተሰብ ከምዛ ኣተሓሳስባ ዘለዋ። እዚ ግን መውደቂ ኩላትና እዩ። ብጣዕሚ እቲ ዝኸፍአ ኣብ ዓለም ከዓ ንዕቐት፣ ትዕቢት፣ ረስፔክትለስ ምዃን እቲ ዝኸፍአ እዩ። ንምሸቱ ንዓኻ እዩ ዘውድቐካ። ብናትካ መልክዕ ወይ ብደቅኻ ሕጂ ፅቡቕ ጥዕና ዘለዎም እንድሕር ትዕቢት ተርኢ ኮንካ፣ ፅባሕ ንኮ ባዕልኻ ከማን ብገለ ሸተት ክትብል ኢኻ። እንታይ ሒዝካላ ኣለኻ ዲኻ ነዚኣ ህይወትካ? ብጣዕሚ ትዕቢት እቲ ዝኸፍአ እዩ። ምስላታት ከማን ኣሎ ብጀርመን ብጣዕሚ ደስ ዝብለካ፣ ልክዕ እዚ ኢታት ዝገልጽ። ትዕቢት እቲ ዝኸፍአ እዩ። ሕጂ ደሓን ከይበዝሓኩም ብጀርመን፣ ባዕልኹም ረኣይዎ ናይ ትዕቢት እንታይ እንታይ ከም ዝበሃል ጀርመን እያ። Hochmut kommt vor dem Fall። እዚኣ ሓፃር ክነግረኩም ይኽእል እየ፣ ግን ክንደይ ካልእ ኣሎ። እቲ ላዕሊ ላዕሊ ሓፍ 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 ዝብል ትሕቲ መሬት እዩ ዝርከብ ንምሸቱ። ስለዚ ፅቡቕ ኣይኮነን እዚ ንኸዶ ዘለና። ኢሞሽናል ኮይና እስከ ቁሩብ ከዓኒ ኩል ንኹን፣ እስከ ሪላክስ ንኹን። ሪላክስ። I know ዊንተር እዩ፣ ቫይታሚን ዲ ጎዲልና ኣሎ፣ ድቃስ ጎዲልና ኣሎ። ሜይቢ ከም ቀደምና የለናን፣ ከም ኣብ ግዜ ሓጋይ፣ you know፣ ፅምዋ ኣሎ፣ ገለ ኣሎ። ኦፍ ኮርስ ነናትካ ክራይሲስ ኣለካ ፕራይቨት ህይወት፣ ግን ኣብቲ ሶሻል ሚድያ ኣውፂኻዮ ኮይነ ንሕድሕድካ ሞ ተፃረፍ። ግን በጃኹም ነቲ መንግስቲ መሊስኩም ባዕልኹም ኣይትንገርዎ እንታይ ክሳብ ክንደይ ስቱፒዲቲ ኣብቲ ሕብረተሰብና ከም ዘሎ ብዛዕባ ከምዚ ፀርፍታት ስኒ፣ I don't know። ድማ የሕፍረካ ከማን፣ ባዕልኻ ክትሰምዖ እንዳሕፈረካስ ካልኣይ ሳልሳይ ዜጋ ክሰምዖ ናትና። ኣነ ሕጉስቲ እየ ከማን ዘይርድኦም። ባዕልኻ ከዓ ክትነግሮም፣ ፅባሕ ንኮ ኣብዚ ቀረባ ግዜ ብኤኣይ ባዕሎም ከተርጉምዎ እዮም። ንሕና ከማን ክንከስስ ኣየድልየናን እዩ። ባዕሎም ልኩት ከብሉልካ እዮም ናትካ ክስታይካ። እዚ ኣካይዳኻ እንድሕር ሪኦም፣ እቲ ናትካ ሶሻል ፕሮፋይል እንድሕር ሪኦም፣ ናትካ ወረቐት ክቕይርዎ ይኽእሉ እዮም ማለት እዩ ብሓፂሩ። ሕጂ እቲኣ ትኸስስ ዘላ ትዕቢት ይስምዓ ኾን ካብ ሕብረተሰብ፣ ኣጆኺ ኣብ ጎንኺ ኣለና፣ ገለ ሓይሊ፣ ትዕቢት፣ ሶሪ፣ ሓይሊ ይስምዓ ኾን፣ ሶሪ፣ ሓይሊ ክብል እየ። ንምሸቱ ግን እሳ እያ ክትስከሞ ኩሉ ከዓ ነቲ ስትረስ። ተረዲኹምኒ? እቲ ወረቐት እሳ እያ ትቕበሎ፣ እቲ ወፃኢ እሳ እያ፣ ኦኬ፣ ወፃኢ ክንሕግዘኪ ኢና ይብሉ ኣለዉ፣ ክንደይ በረምበረም። ናይን፣ እዚ ግን ኣገዳሲ ኣይኮነን። እቲ ገንዘብ ኣብ ካልእ ክነዋፍሮ ሕሸና። እቲኣ ትኸስስ ዘላ ጽባሕ ንኮ እንታይ ክርከበላ ኣይንፈልጥን ኢና። ወላ ሓደ ዝሓዝናዮ ነገር የለን፣ 100 ካብ 100። ጽባሕ ንኮ በርከት እቲኣ ትኽሰስ ዘላ ከዓ ሱቕ ኣይትብልን እያ። እዚ ከዓ ፍለጥዎ። ብጣዕሚ ደርቲ፣ ረሳሕ ክስታይ ክኸውን እዩ፣ ኣካይዳ ክኸውን እዩ ማለት እዩ ንምሸቱ። So anyway፣ መሊስና ናብዚ ክስታይ ክንምለስ፣ ናብቲ ናይ ገንዘብ፣ እቲ ናይ ኣፍሪቃ ባዕልኹም ቸክ ግበርዎ። ነንሕድሕድና ከዓ እንተ ንነጋገር ፅቡቅ ነይሩ። ወይ ኣብቲ፣ I don't know፣ ኣጆና ግሩፕ ኣብ ፌስቡክ ኣለኒ፣ ኣብዚ ኮሜንት ክትፅሕፉ ትኽእሉ፣ ወይ ኣብ ቴሌግራም ከማን መስለኒ ክትፅሕፉ ትኽእሉ ኢኹም። እንድሕር ደሊኹም ዝኾነ ኢንትረስቲንግ ሓበሬታ እንድሕር ኣለኩም፣ ዝበለፀ ግን ኣብ ኮሜንት ሕደግዎ እሞ፣ እንድሕር ብብዝሒ ኮይኑ፣ ኦኬ፣ ግሩፕ ኣብ ካልእ ንፍጠር ከማን ክንበሃሃል ንኽእል ኢና። እዚ ከማን ይከኣል እዩ። ኣብቲ ኮሜንት ቅድም ሕደግዎ እሞ፣ ሽዑ ካብኡ ተበጊሰ ካልእ መገዲ ከማን ክንከፍት ንኽእል ኢና። ኣበይ እንተገበርናዮ ገንዘብና ይሓይሽ ኖ። So፣ እቲ ካልእ ኣገባብ ከ ኣሎ ኣብ ኤውሮጳ ኢለኩም እንዴ፣ ንበይኑ ከምፃልኩም እየ። ግን ኩሉ ግዜ ክንሓስብ ዘለና ከዓ ንኣብነት ኣክስየን፣ እዚ ስቶክ ማርከት ድዩ ወይ ሲልቫ ዴፖ፣ ጎልድ ዴፖ፣ ኣሎ ናይ ወርቂ ናይ ሲልቫ ከማን ንበይኑ፣ ETC ማለት ኣይኮነን፣ እሱ ኣነ ኣይድግፎን እየ። ካልእ ኣሎ። እሱ ኢታት ሕጂ ነዚ ሓውና ከማን ክነግሮ ፈቲነ ብዛዕባ ከምዚ ምስ ተዛረብኩ ብዛዕባ ገንዘብ ምስኡ ብርከ ኣለዎ፣ ብሓፂሩ እቲ ዘለዎ ጥራይ ከዓ ከምኡታት ክገብር ዝኽእል። ሕጂ እሱ ብዙሕ ኣይደገፎን። ሽዑ ዋ እንታይ ደኣ እሞ ነነ ኣነስ ኣብ ዓድና እየ ዝፈቱ፣ ዓድና እያ ዓደይ። በቲ ሓደ ወገን ሓቁ እንድዩ ብርከ ያ ኦፍ ኮርስ ይርድኣኒ እዩ። ግን እቲ ኣጋባብ ከዓ ክሳብ ክንደይ ኣበይ ክውስኸልካ ክትፅን ኢልካ ክትሰምዕ ወይ ክትፍትሾ ኣገዳሲ እዩ። ድማ ከዓ ኩሉ ግዜ ኣየናይ ወረቐት ኣለካ ከዓ ኣገዳሲ እዩ ኣብ ከምዚ ኢታት። ብርከ እቲ ወረቐትካ ሕጂ እንድሕር ጠጠው ኣቢሎ እሞ ከምዚ ንኣብነት ሽዑ ኸ እቲ ገንዘብካ ይምለሰልካ ድዩ? እዚ ከማን ክንጥንቀቕ ኣለና። ተረዲኹምኒ? ብሕልፊ እቲ ዜግነት ናይቲ ሃገር ዘለና ክንሽገር ኣየድልየናን እዩ። እቲኦም ዜግነት ዘይብልና ግን ናብትን ናብትን ፕላትፎርም ገንዘብና ከዓ ክንሰዶ የብልናን በሃሊት እየ። ብርከ ኣይትፈልጥን ኢኻ እቲ ወረቐትካ እንድሕር ዘየናውሑልካ ኸ እንታይ ክኸውን እዩ? ምለሱለይ ክትብሎም ትኽእል ኢኻ? ናበይናይ ምለሱለይ ትብሎም? እቲኦም ባንክ ናትካ ከማ እንድሕር ዓፅዮሞ፣ ናብ ካልእ ክመልስዎ ከዓ ኣይክእሉን እዮም። ወይ እዚ ኩሉ ቅድሚኡ ክትሓትት ኣለካ ኣብ ዝኾነ ፕላትፎርም። ኣነ ሕጂ ንዓይ ክጥዕመኒ ኢለ እዚ ግበሩ እዚ ፍጠሩ ክብለኩም ኣይደልን እየ። እስኻ ኸ እንታይ ተኽእሎ ኣለካ? ወረቐትካ እንድሕር ዘየናውሕዎ ንኣብነት እንታይ ክትገብር ትኽእል? እቲ ገንዘብካ ክምለሰልካ ድዩ? You know? So we have always ስደተኛታት ስለ ዝኾና ብዝተፈላለየ መገዲ ክንሓስብ ኣለና ማለት እዩ። ብሓፂሩ እዚ ክራይሲስ ንኩላትና ክትንክፈና እዩ። ፈቲና ጸሊእና ኩላትና ክንትንከፍ ኢና። እቲ ሕቶ ዘሎ ግን ክሳብ ክንደይ ኢና ክንትንከፍ? ክሳብ ክንደይ ከኒ ክንከስብ ንኽእል? ከማን እቲ ዝዓበየ ዕድል ዝያዳ ክትከስበሉ ትኽእል ግዜ እዩ ብሓፂሩ ክትብል ትኽእል ኢኻ። ግን እቲ ዝዓበየ ዕድል እቲ ዝዓበየ ቻንስ ወይ ሪስክ ከዓ ኣለዎ ብዙሕ ክትከስር። እዚ ሕጂ እቲ ባላንስ እዩ ዝያዳ ኣገዳሲ ማለት እዩ ያ። And እቲ ናትና ቻሌንጅ ከም ኤርትራውያን ከዓ ዝተፈላለየ ቻሌንጅ እዩ ዘለና። ከምዚ ዝበልኩም ወረቐት ናይቲ ዓዲ እንድሕር ዘይብልካ ከም ካልእ ክትሓስብ ኣለካ። ዝኾነ ገንዘብካ ክተዋፍሮ ከለካ ኦኬ ወረቐት ናይዚ ዓዲ የብለይን እሞ ከመይ ማለት እዩ? ተረዲኹምኒ? ሕጂ ንኣብነት ሓደ ወዲ ሞልዳቪያን ኣብዚ ዓዲ ገዛ ገዚኡ ዝፈልጦ እያ። ሽዑ ድሕሪ ክንደይ እንታይ ኢሎሞ ኩሉ ምስ ባንክ ገለ መለ ገለ ወዲእዎ ምስ ወድኦ ኣብ መወዳእታ እቲኦም መንግስቲ ግን ናይን ኣይፍቀደልካን እዩ ኣብዚ ገዛ በቲ ወረቐትካ ክትገዝእ ኢሎሞ። ተረዲእኹምኒ? ግን ድሕሪ ክንደይ ቀኒዕዎ፣ I don't know፣ ድሓር እዮ ነጊርኒ ከማን ቀኒዕዎ ምስ ኩሉ ወዲእዎ፣ ኣፍቂዶምሉ እዮም። ግን እዚ ኢታት ከም ዘሎ ከዓ ንፈልጥ። ተረዲእኹምኒ? እቲ በርከቲ ባንክ፣ እቲኦም ባንክ ኣይኮኑ ከምኡ ኢሎም፣ እቲኦም መንግስቲ ከምኡ ኢሎም። ኣብ ጀርመን እዩ እዚ ንኣብነት ቅድሚ ክንደይ ዓመት እዩ ነዊሕ ገይሩ እያ። So፣ እዚ ኢታት ከዓ ኣብ ዝኾነ ኢንቨስት ክንገብር ከለና ክነስተብህል ኣለና። ኣነ ሕጂ ምሽ ብኣሞ ኢለኩም፣ ኣብ ድኳን ከማን ክትገዝእ ትኽእል ኢኻ፣ ኣብ ኦንላይን ክትገዝእ ትኽእል ኢኻ። ብድኳን ክትገዝእ ከለኻ እንታይ ክትጥንቀቕ ኣለካ፣ ኦንላይን ክትገዝእ ከለኻ እንታይ ኣሎ ኢለ ከዓ ኣብ ካልእ ቪድዮ ገሊፀ ኣለኹ፣ እሱ ረኣይዎ። ኣብ ድኳን፣ እዚ ኸማን ክትገብሮ ትኽእል ኢኻ። ብርከ ኣብ ኢድካ እዩ ዘሎ፣ ኣብ ገዛኻ እዩ ዘሎ፣ ወይ እንዳ ኣብ ካልእ ቤተሰብካ ትቐምጦ፣ whatever፣ ኣበይ ኢኻ ትገብሮ ናትካ ጉዳይ እንድዩ። ቴንጅብል እዩ ግን ኣብ ኢድካ ኣሎ፣ በዝን በትን እያ። ኣብ ባንክ ወይ ኣብ ዝኾነ ትካል ኣብ ፕላትፎርም የለን። ተረዲእኹምኒ? ውሱን ከምኡ ክንገብር ከዓ ኣገዳሲ እዩ። ውሱን ኩላትና ከምኡ ክንገብር ናይ 1000 ድዩ ናይ 500 ድዩ እቲ ዓቕምና በቃ ወይ ዝያዳ ድዩ ኣነ ከምኣ ክብለኩም ይደሊ። እዚ ከዓ ብዙሕ ምኽንያታት ኣሎ። በርከሱ ኩሉ ግዜ ወርቂ ወይ ብሩር ቀልጢፍካ ክትቅይሮ ትኽእል ኢኻ። ከመይ ኢኻ ክተቐምጦ ዘለኻ፣ እንታይ ክትጥንቀቕ ኣለካ፣ ብጓንቲ ጥራይ ከም ትንክፎ ከም ዘለካ ከዓ ኣብ ካልእ ቪድዮ ኣለካ። ኣብቲኦም ድኳናት ከማን ከይድካ ክትሓትት ትኽእል ኢኻ። ክትገዝእ ከለኻ ከዓ ኩሉ ግዜ ሪሲት፣ ዶኩመንቴሽን፣ በርከ ዝኾነ ወርቂ ካብ ሓበሻ ከማን ንገዝኦ እንድሕር ዶኩመንቴሽን ዘየለ፣ ካብ ዱባይ ኣምፃትልካ እሞ እንኪ ኢልካ ገንዘብ እንድሕር ሂብካያ፣ እንድሕር ዶኩመንቴሽን ዘየለ፣ ሪሲት ዘይብልካ፣ እቲአን ገንዘብ ትኸፍላ ዘለኻ ካብ ባንክ ከም ዘውፀኻዮ እንድሕር መረጋገፂ ዘየለ ክትከፍሎ ናትካ ኣይኮነን። ድማ ውሱን ዓቕን ጥራይ ዝፍቀደልካ ብካሽ ክትከፍል። እዚ ከዓ ካብ ሃገር ናብ ሃገር ይፈላለዩ። ኣብ ፈረንሳ ሕጂ ጎደሎ እዩ ከምዚ ዝርድኣኒ፣ እንድሕር ዘይተጋገኹ ብጣዕሚ ጎደሎ እዩ። ግን ሕተቱ ኣብዚ ነናትኩም ሃገር። ኣብ ጀርመን 1999.99 እዩ። So እዚ ከዓ ክቅየር ይኽእል እዩ፣ ክንቅይሮ ኢና ይብሉ ኣለዉ። So ኩሉ ግዜ ክንብገስ ከለና ኣብዚ ኢንቨስትመንት ብኩሉ ቅድም ኢንፎርሜሽን ክንሕዝ ኣለና። እንታይ ዓብሰልካ ናይ 5,000 ካብ ናይ ዱባይ ዘምፃትልካ እንድሕር ገዚእኻ ፅባሕ ንኮ ኣብ ገዛኻ ረኺቦሞ ግን ኣይናትካን እዩ ናይ መንግስቲ እዩ እንድሕር ኢሎምኻ። ክሳብ ሽዑኡ ከዓ ምናልባት እቲ ናይ 5,000 ዝነበረ ኣብቲ ግዜ እቲ 15 ወይ 20,000 በፂሑ ኣሎ እቲ ዋጋ ናይቲ ወርቂ። ኣሎራ 20,000 ይበልዑኻ ኣለዉ ማለት እዩ። ቀደም ብክንደይ ክስታይ ዘዋፍርካዮ። ብኸምኡ በጃኹም ዝኾነ ቪድዮታት ኩሉ እቲኦም ከምኡ ተሓስቡ ኩለን ቅድም ረኣይዎን ክብለኩም ይደሊ። ኣነ ይፍትን ኣለኹ እቲ ነጥብታት ገለ ከይርስዕ ኣገዳሲ ዝብሎ፣ it's very important, yeah. And then ሓደ ክንፈልጥ ዘለና ከዓ ዘይርድኣና ኣብ ጀርመን ድዩ ኣብ ኤውሮጳ ኣብ ኣሜሪካ ከዓ ቅድሚ ሕጂ Enteignung ዝበሃል ነይሩ እዩ። Enteignung ማለት ከዓ እዚ ብእንግሊዝ expropriation ይበሃል። እዚ ከዓ እንታይ እዩ? እቲ መንግስቲ እዚ ክሳብ ሕጂ ናትካ ነይሩ፣ ካብዚ ሕጂ ግን ንሕና ብክንድዚ ክንገዝኦ ኢና፣ ክትሸጠልና ኣለካ እንድሕር ኢልካ ንኣብነት፣ ወይ ድማ ክንድዚ ካብቲ ገዛኻ ናይ መንግስቲ እዩ እንድሕር ኢልካ። እዚ ከዓ ኣብ ኤውሮጳ ነይሩ እዩ። ድሕሪ ካልኣይ ውግእ ዓለም፣ ንኣብነት ኣብ ቫይማር ሪፐብሊክ ቀዳማይ ውግእ ዓለም፣ ድሕሪ ቀዳማይ ውግእ ዓለም፣ ድሕሪ ካልኣይ ውግእ ዓለም ከማን እንድሕር ዘይተጋገኹ ዶክዶክ ነይሩ እዩ። And ኣብ ኣሜሪካ ከማን ነይሩ እዩ። ብወርቂ ንኣብነት ኩሉ ሰብ ወርቁ ይምለሶ፣ ብክንድዚ ዋጋ ኢና ንገዝኣሉ። ኣብ ጀርመን ከማን እዚኢታት ነይሩ እዩ። ኣብ ዝተፈላለየ ግዜ እቲ ሂስትሪ ረኣዮ። ሂስትሪ ዝተፈጸመ ከዓ ሎሚ ኣይፍጸምን ማለት ኣይኮነን። ነዚ ሓውና ዘዕለልኮ ብዛዕባ ገንዘብ እዚ ኩሉ ክነግሮ ፈቲነ፣ ግን ብዙሕ ግዜ ኣይነበረናን ኩሉ ክንሓልፎ። ሕጂ ከዓ መሊሰ ይመልኣልኩም ኣለኹም። እዚኣ ቪድዮ ከማን ክሰደሉ እየ። ፕርከ እንታይ ድዩ? ብዙሕ ነጥብታት ስለ ዝኾነ። እንታይ ማለት እዩ? እዚ ከዓ መንግስቲ እዩ፣ ወሳኒ፣ ወሃብን ሓዳግን ኣላይን፣ ያ፣ እሱ ዝበሎ እዩ መወዳእታ ዝሰርሕ። ተረዲእኩምኒ? ኣብቲ ግዜ እቲ እንታይ ገይሩ እቲ ሰብ መሲልኩም? ብዙሕ ሰብ ድሕሪ ገዝኡ ድዩ ወይ ኣብ ካልእ ከባቢ ድዩ ኣብ ትሕቲ መሬት ኮትኩዒትዎ እቲ ናቱ ወርቂ። በርከ ብዙሕ ሰብ ከዓ ኣይመለሰሎምን። እቲኦም ዝፈርሑ ጥራይ መሊሶምሉ። ኣበይ ዶ ክፈልጡን እዮም? ኣበይ ዶ፣ ገለ ኢሎም፣ ጠፊእኒ ክብሎም እየ ኢሎም እቲ ሪሲት ሒዞሞ እቲ ኣብ ትሕቲ መሬት ግን ኩዒቶም ኣቐሚጦሞ ብዙሓት ሰባት። ድሕሪ ክንደይ ዓመታት ገሊኡ ወርቂ ከማን ኣብ ጃርዲን ትሕቲ መሬት ዝተረኸበ ኣሎ ብሰንኪ እቲ ግዜ እቲ። በርከ ገሊኦም ሰባት ከዓ ረሲዖሞ ኣበይ ከም ዝገበርዎ። ተረዲኹምኒ? በርከ ኣብኡ እንድሕር ሓዲካይ ወይ እቲ ሰብ ከዓ በይኑ እንድሕር ነይሩ ዓሪፉ ንማንም ሰብ ዘይነገረ መን ክፈልጦ ድዩ ኣበይ ናይ ወርቂ ከም ዘሎ? ከምኡ ዝተፈጸመ ከማን ኣሎ ድሕሪ ክንደይ ግዜ ዝተረኸበ ማለት እዩ። So anyway እቲ ሂስትሪ ክምህረና ኣለዎ፣ ከፍርሓና የብሉን። እቲ ኩነታት ክራይሲስ ከማን እቲ ዝዓበየ ዕድል ክኸውን ይኽእል እዩ። መወዳእታ ሓንቲ ከዓኒ ካልእ መዓልቲ ክገልጸልኩም እየ ብዝያዳ። እዚ ዲጂታል ኦይሮ ምስ መጸ እዚኦም ክኢላታት ከም በዓል ኤርንስት ቮልፍ እንታይ እዮም ዝብሉ? ምስ መጸ ከማን እሱ ጥራይ ዝተርፍ ማለት ኣይኮነን። ድሕሪ ክንደይ ዓመታት መሊሶም ናብ ኖርማል ገንዘብ ክቕይርዎ እዮም፣ ግን ጎልድ ግሽቱት ዝኾነ ብወርቂ ቤስድ ዝኾነ ገንዘብ ክቕይርዎ እዮም። እቲ ኢኮኖሚ ምስ ተቐየረ ሞር ስቴብል ምስ ኮነ፣ ብርከ እዚ ዲጂታል ገንዘብ ኩሉ ሰብ ከም ዘይቅበሎ ርግፀኛ ስለ ዝኾነ ኣብኡ ከማን ዝተፈላለየ ፎካስት ኣሎ። እዚ ናይ ዲጂታል ገንዘብ ድዩ እዚ ክራይሲስ መወዳእታ ዓለም ማለት ኣይኮነን። ዓለም ክትቅፅል እያ፣ ግን እቲ ከመይና ንቀራረብ ከዓ ኣገዳሲ እዩ። ልዕሊ ኩሉ፣ ልዕሊ ኩሉ ጥዕናን ዕድመን ይሃበና ንኩላትና። ጥዕና እንድሕር ዘይብልካ እዚ ኩሉ ዝብለኩም ዘለኹ ወላ ሓደ ኣይዓብስን እዩ። ኦፍ ኮርስ ግን ድሓን ጥዕናን ዕድመን ይሃበኒ፣ ከም ሰበይ ክኸስር እየ፣ እዚኣ ትብለኒ ኣይሰምዓን እየ። ኩሉ ዘሎ ከምቲ ዘሎ እየ ዝሓድጎ። መን ይፈልጥ ክመጽእ ድዩ ናይ ብሓቂ? ብልዓቢኡ ኣምላኽ ኣሎ ኣይግድሸንን እዩ። ከም ሰበይ ከዓ ካብ ዜሮ ክጅምር እየ ትብል እንድሕር ኮንካ ከዓ ሃየ ወላ ሓደ ዝብሎ ዝደግሞ ዝውስኾ የብለይን። ከምዚ ኣተሓሳስባ ዘለዎም ሰባትና ኣሕዋትና ከዓ ኣለዉ። እሞ ኸኒ ቅድሚ ሕጂ ሰብ ከሲሩ ሕጂ ከዓ ክኸስር እዩ። ካብ ዜሮ ከዓ ከም ሰበይ ክጅምር እየ። ኦኬ፣ እንድሕር እዚ ትብል ኮንካ ኣይግድሸንን እዩ። እዚ ኩሉ ዓመታት ዝሰራሕክዎ፣ እዚ ኩሉ ጥዕናይ ዘጥፋእኩሉ፣ ግዜ ዘጥፋእኩሉ፣ ኤነርጂ ዘጥፋእኩሉ ከጥርዮ እንድሕር ትብል ኮንካ ከዓ it's okay። ደን ወላ ሓደ ክብለካ ኣይክእልን እየ። እቲኦም ሃብታማት እንታይ ይገብሩ ኣለዉ ግን ክነግረካ ይደሊ። እቲ ውሳነ ግን ኣባኻ እዩ። ደይ ኩሉ ሰብ ክኸስር እዩ እሞ ምስኦም ክኸስር ሕሸኒ እንድሕር ትብል ኮንካ ከዓ it's okay፣ ወላ ሓደ ክብል ኣይክእልን እየ። So ግን I don't know፣ ከምኡ ኣተሓሳስባ ከዓ ኣጓኒፍኒ ኣሎ። ይገርመኒ እዩ ንዓይ ምስ ናተይ ስለ ዘይከይድ። እንዳፈለጥካ ስለምንታይ ሞኒ ከምኡ ትገብር? እቲ ዘይፈለጠስ ክኸስር እዩ ናይ ግድን። እዚኣ እንዳሰማዕኻ ግን ስለምንታይ ዘይትንቀሳቐስ? ስለምንታይ ክፍርቂ ፍርቂ ዘይትገብሮ? ሽዑኡ ገና ከማን እኳ ኣብ ባንክ ኣካውንት ኣብዚ ዓዲ ድዩ ኣብ ዓድና እኹል ክትሓድግ ትኽእል ኢኻ። ግን ኩሉ ኣይትሕደጎ ጥራይ ዝብል ዘለኹ። ክንደይ ኢኻ ትሓድግ ከዓ ናትካ ውሳነ እዩ ብሓፂሩ። ኣነ ሕጂ እዚ ኣርእስቲ እዚ ኣገዳሲ ስለ ዝኾነ ረድኤት ከም ረድኤት ኮይኑ ስለ ዝርዳእኒ ከምኡ እንድሕር ነጊረኩም፣ ማለት ረድኤት ስኒ ካብቲ ዝኸፍአ ክድሕን እቲ ሰብ ኢለ፣ ምኽሳር ክንከስር እንዲና ኩላትና፣ መዓልታዊ ከማን ንኸስር ኣለና። ትማሊ 2 ቅርሺ ጥራይ ንኸፍላ ዝነበርና 3 ቅርሺ ንኸፍልላ ኣለና። So እቲ ክሳራ ኦልሬዲ ጀሚሩ እዩ። ግን እንታይ እንተገበርና ኸ ይሓይሽ? ቦርዳ ኸ ክንግበረሉ፣ ግሬንስ ንግበረሉ እቲ ንኸስረሉ ዘለና እየ ዝብል ዘለኹ። ንስኻትኩም እንታይ ትሓስቡ? ደስ ምስ በለኒ ክትነግሩኒ። እቲኦም ኣብ ዝተፈላለየ ሃገር ዘለኹም ኦንላይን በዚኣ ሊንክ ኣብ ታሕቲ ላትኩም ክትገዝኡ ትኽእሉ ኢኹም። እቲ ወርቂ ብሩር ዝበልኩኹም እቲ ካልእ ቪድዮታት ግን ቅድም ረኣይዎ ወይ ኣብኡ ኸይድኩም ከዓ ኢንፎርሜሽን ሕተቱ ብዝያዳ ኣብቲኦም ድኳናት ወይ ኣብቲ ኦንላይን ፈትሽዎ። እቲኦም ኣብ ጀርመን ዘለኹም ከዓ ብኦንላይን ክትገዝኡ ትኽእሉ ኢኹም ወይ ድማ ክስታይ ኣብቲ ድኳናት ከይድኩም ኣብ ዝተፈላለየ ከተማ ድኳናት ኣሎ። ብሕልፊ ኣነ ሕጂ ብዚ ዘለኹ ብዙሕ ዝተፈላለየ ኣሎ። ብሓፂሩ ከማን ዝያዳ ይኽፈት ኣለዋ ብሰንኪ እቲ ሰብ ስለ ዝያዳ ብሩርን ወርቅን ስለ ዝገዝእ ዘሎ። እቲ ናይ ብሓቂ ዋጋ ዘለዎ ከዓ እሱ ጥራይ እዩ። በቃ እቲ ገንዘብ ከም ወረቐት እዩ። It's a promise። ንሕና ኩላትና ስለ ንኣምነላ ነዚኣ 100 ዶላር፣ 100 ዶላር ምዃና ጥራያ ትሰርሕ እምበር ካልእ ወላ ሓደ ፕሮሚስ እዩ። Es ist ein Versprechen። በቃ፣ እንታይ ዝበሃል ፕሮሚስ ብትግርኛ? So እምነት ስለ ንሕድሮ ኣብኡ ኣብቲ ወረቐት እዩ እምበር እቲ ናይ ብሓቂ ዋጋ ወርቅን ብሩርን፣ ዘይበልል ዋጋ ማለት እዩ። ቅድሚ ሕጂ ኦልሬዲ ከዓ ቅድሚ ሓሙሽተ ሽዱሽተ ዓመት፣ 6,000 ዓመት ዝሰርሕ ዝነበረ ገንዘብ እዩ እዚ። ስለዚ ኣባና ኣብ ባህልና ንሪኦ ኢና። ኣብ ባህልና ከማን ኣሎ። ስለምንታይ ንሰበይቲ ክንድዚ ወርቂ ክትህባ ኣለካ? ከም ሴፍቲ ማለት እዩ፣ ኢንሹራንስ ማለት እዩ። ንደቃን ንዓኣን፣ ያ፣ ኣቦታትና ኣዴታትና ካብ ቀደሞም ፈሊጦሞ። ሕጂ ከዓ መሊሱ ግን እቲ ባህልና ሓቂ ምዃኑ የርእየና ኣሎ እዚ ኩነታት እዚ ማለት እዩ። ስለዚ ብሕልፊ ንሕና ስኒ ንፈቱ ኢና ወርቂ፣ ሶቪዞ ብሩር ከዓ ከምኡ፣ ክትጥቀመሉ ኣገዳሲ እዩ። ግን ናይ ግድን ናይ ሓበሻ ጥራይ ኣይኮና ንገዝእ። እዚ ጭቃ ወርቂ ዝበልኩኹም በርከቲ ዋጋ ከማን ይጎድል ማለት እዩ። እቲ ትኸስቦ ከዓ ይኸብር፣ ክትሸጦ ከዓ ይቐልል። ብርኪ ናይ ሓበሻ ዲዛይን እንድሕር ገዚእኻ ንዓትካ ዲዛይን ንዓኻ ደስ ዝብለካ፣ ነቲ ሓንቲ ሰበይቲ ደስ ኣይብላን እዩ። እቲ ሓደ ግን ጭቃ እዩ፣ በቃ ወርቂ ጥራይ እዩ። ኣቀማምጥኡ ገለ ግን ተጠንቅቑ ፕሊዝ። ሪሲት ከዓ ኩሉ ግዜ ሓዙ። እዚኣ 10 ግዜ ክብለኩም እየ። ድሓር ከዓ እዚ ኩሉ መኺረኩም እዚኣ ከይትርስዕዋ። መወዳእታ፣ ዝሓለፈ፣ ኣብዚ ከባቢ ግዜ ኣብ ፍራንክፎርት ነይረ ሲሕዋተይ ክልተ ሓበሻ ርኤ፣ ኣብ ክስታይ እዚ ፋን ፍላሽ ክስታይ ዝገብሩ እንታይ ዝበሃል ካብ ጓሓፍ ናብ ጓሓፍ እንዳኸዱስኒ ጥርሙዝ ዝእክቡ፣ እቲ ጥርሙዝ ከዓ ክሸጥዎ ዝደልዩ። ካብ እቲ ሓደ ናብ ትሬን ከማን ይኣትው ይወፅእ ነይሩ። መብዛሕትኡ ግዜ እዚ ሕጂ ኣብ ዓበይቲ ሰባት፣ ኣረግቶት ሬንት ዝኣተው እዚኦም ሕጂ ማእኸላይ ደሞዝ፣ ዕድመ ዝነበሮም እዮም እዚኦም ሓበሻ ዝረኣኽዎም። ሓቂ ሓይሽ ግን ብጣዕሚ ይሕዝነኒ ትፈልጡ። እቲ ከምኡ ምግባሮም ስለ ዘድልዮም እንድዩ። ኣይ ፅቡቕ ወላ ሓደ በርከ እሱ ከማን ናብ ገንዘብ ክልውጥዎ ይኽእሉ እዮም እቲ ጥርሙዝ። ግን ክሳብ ክንደይ እቲ ህይወት ከም ዝኸበደ ኣብዚ ዕድሚኦም እዚ ክሰርሕሉ ገለ ካልእ ስራሕ ክረኽብሉ ዝኸኣሉ ብኸምኡ ካብ ጓሓፍ ናብ ጓሓፍ ከይዶም ክእክቡ ክሪኦም፣ I don't know፣ ተንኪፍና ሓቂ ክብለኩም። ክልተ ሰባት ከዓ ኣብ ሓደ መዓልቲ ርእዮም ማለት እዩ። ኣብ ሓፂር ግዜ፣ ኣብቲ ከባቢ፣ ትሬን ስቴሽን ናይ ፍራንክፎርት እየ ነይረ። ካልኦት ከማን ይህልዉ። ኣብቲ ከባቢ ብዙሕ ኣነ ኣይፈትዎን እየ እቲ ጎደና። ብዝከኣል መጠን ኣይፈትዎን እየ፣ ብዙሕ ኣይከይድን እየ ናብኡታት። ግን፣ ሰንቢደ ኣብ ውሽጢ ሰዓት እያ ከማን እዚኣ ኣብቲ ዝረኣኽዎም፣ ብጣዕሚ ተንኪፍኒ። ሶ እቲ ኩነታት ናይዚ ዓዲ እዩ ዘርእየካ። ድማ ኖርማል ሰባት እዮም ነይሮም፣ ከምዚ ወልፊ ገለ ዘነበሮም ኣይመስሉን እዮም፣ you know። ዲሰንት ዝተኸደኑ ኖርማል ተኸዲኖም በቃ ተሰሚዕኒ ግን you know so ወዲ ዓድኻ ኣብ ማእኸላይ ፅቡቕ ዕድመ ከምኡ ክሰርሕ ወይ ክደሊ ካብ ጓሓፍ እንዳ ጓሓፍ ክደሊ ሕጂ እቲ ኩነታት ዘለናዮ የርእየካ ማለት እዩ you know። So እዚ ኸማን ስኒ ድሮ ክሳብ ክንደይ ተቐይሩ ኣሎ እቲ ግዜ ኣርእኒ፣ ተንኪፍኒ ከዓ ክብለኩም ይደሊ። ሰሰናየቱም ነርኩም። ፕሊዝ ኣብ ታሕቲ ናትኩም ሓሳብ ንገሩኒ። ኦኬ፣ thank you። ኣብ መወዳእታ ከዓ እዚኣ ሓፍትና ኣበይ ከዓ ሓብኦ ኣብ ገዛ ኣበይ ክትሓብኦ ትኽእል ኢላትኒ። ሓቂ ሓይሽ ከምኡ ኤክስትራ ቪድዮ ክሰርሕ ሓደ ክልተ ሰብ እዮም ዝርእይዎ። ሓፍተይ ይቕሬታ፣ ብዝከኣል መጠን ሪሰርች ግበሪ። ኣብ ኢንተርኔት መዓት ኣሎ። እንታይ እንተገበርካ ሓይሽ፣ ያ ኩሉ ከዓ ኣብ ሓደ ገዛ ዶ ትገብሮ ሓይሽ ወይ ገሊኡ ኣብ እንዳ ናትካ ናተይ ትብሎ ዘመድካ I don't know። እቲ ዶኩሜንቴሽን ኣገዳሲ እዩ። ኣብ ዝተፈላለየ ገዛ ክትሕዞ፣ ኣብ ስቲክ ከማን ትሕዞ፣ ኣብ እዚ ኤክስል ሊስት ጌርካ ድዩ እቲ ዶኩሜንቴሽን ናይ እንታይ ዝበሃል ሪሲት መዓዝ ከም ዘውፃእክዮ ካብ ባንክ ናትኪ፣ ካሽ እንድሕር ከፊልክዮ፣ ኦንላይን እንድሕር ዘይከፈልክዮ፣ ኩሉ ኣገዳሲ እዩ። ስእሊ ክትስእልዮ በርከቲ ግዜ ምስቲ ወረቐት፣ እቲ ወረቐት ይሃስስ እዩ። እዚአን ኣገደስቲ እየን። ኣበይ ክትሓብእዮ ኣለክ ግን ሓቂ ሓይሽ ኤክስትራ ቪድዮ I don't know ክሰርሓ ድየ ኣይሰርሓን ኣይረሳዕኹ ርእየዮ ኣለኹ። ግን ከምዚ ንኣሽቱ ሕቶታት ኩሉ ክምልሶ ከዓ it's very difficult። እቲ ካልእ ቪድዮ ስለ ዘይትርእይዎ ዘለኹም ብዓቢኡ እቲ ብሓፈሻዊ ዝነግረኩም ስለ ዘይትርእይዎ ዘለኹም፣ መሊሰ ከምኡታት ክሰርሕ it's very difficult። So፣ ብኢንሹራንስ ከ የድልየካ ድዩ ኣየድልየካን ረኣይዎ፣ ፈትሽዎ ኣብ ዓድኹም። ኢንሹራንስ የዋፅኣክ ድዩ? ግን ኢንሹራንስ እንድሕር ትኸፍለኪ ኮይና ከማን ኩሉ ዶኩሜንቴሽን ሪሲት ድዩ ኤክስል ሊስት የድልየኪ እዩ። መዓስ እንታይ ገዚእክዮ፣ ካበየናይ ገንዘብ ገዚእክዮ፣ ካብ መዓስ ዘጥርኽዮ ገንዘብ፣ so deswegen I don't know ኣይፈለጥኩን ኣለኹ። ሸር በልዎ መታን ዝያዳ ቪድዮ ክሰርሓልኩም። እቲ ቪድዮ ዝሰርሖ ዘለኹ በቃ ዳርጋ ይረኣየኒ እዩ ዘሎ ብሓፂሩ። So ሕቶቲ ከዓኒ ተሓቱኒ መዓስ እባ መልስለይ ዶ ገለ ዶ ሰሓብ ብጉተቶ ብኮመንት ክመልሰልኪ ከዓ ኣይከውን እዩ። ሶሪ፣ ክንደይ እሞ ክፅሕፈልኪ I don't know። Anyway, thank you, bye። ሰሰናይቱም ነርኩም።